ምስ በዛሕና ጥራሕ ዲኣ። እሺ፣ እግዚኣብሔር ይመስገን። ትማሊ ብጣዕሚ ደስ ዘብል ግዜ ነይሩና። ክብሪ ንኣምላኽ ይኹን። ንዝተረፉ ከዓ ካብዚ ንላዕሊ። ኣሜን። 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 እዞም ሲ ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣጋይሽ ኣብ ማእኸልና የለውን መስለኒ፣ በጀካ ኢንጂነር ሚካኤል። ካልኦት ኩሎም የለውን። ክብሪ ንኣምላኽ ይኹን። ንእሽተይ ኢና ምስታይ ክንገብር ክንመሃር። ዘይነበሩ ወይ ድማ ዘየለዉ ምናልባሽ ክስታይ ይመሓላለፍ ስለ ዘሎ ክከታተልዎ ይኽእሉ እዮም። ሮሜ ኢና ክንቅጽል፣ ሻምናይ ምዕራፍ ነታ ሕጥቦ ጽሑፍ ስለ ዘይወዳእናያ ብቐዳማይ ንዓ ነታ ሕጥቦ ጽሑፍ ክንውድኣ ኢና። ድሕሪኡ ዝመጽእ ዘሎ ናብ ካልእ ሕጥቦ ጽሑፍ ክንሰግር ኢና ማለት እዩ። ሮሜ ሻምናይ ምዕራፍ ኩላትና ንሓዝ እሞ ሮሜ ሻምናይ ምዕራፍ ኩላትና ብሓደ ኮይና ክነንብባ ኢና። ብፍላይ ካብ ፍቕዲ 13 ስጋዕ 18፣ ኖ፣ ኖ፣ 17 ደላ እትዎ ጽሑፍ ኢና። ኣብዘን ሰለስተ ኣርባዕተ መዓልቲ ዝነበረና ዝረኣናዮ ማለት እዩ። እንታይ እያ ትብል? እምበኣርሲ ኣሕዋተይ፣ ከም ስጋ እንተነበርኩም ክትሞቱ ኢኹም፣ ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮናን። ንስኻትኩምሲ ነቲ ብእኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ውሉድ ካብ ኮንና ወረስቲ ድማ ኢና፣ ንኣምላኽ ወረስቱ፣ ንክርስቶስ ድማ መዋርስቱ ኢና። ምስኡ ሓሳረ መከራ እንተጸገብና፣ ምስኡ እውን ክንከብር ኢና። እግዚኣብሔር ይመስገን። ኣብ ዝሓለፈ ግዜና ትዝክሩ እንተ ደኣ ኾንኩም እንታይ ኢና ርኢና ነይርና? ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ እንታይ ዝገብር? ዝምስክር ዝብል ሓሳባት ርኢና ነይርና ማለት እዩ። ንዓ ንእሽተይ ክዛረብ እሞ ዳሕራይ ሽዑ ጸሊና ናብቲ ዝቕጽል ዘሎ ሓሳባትና፣ እታ ናይ መወዳእታ ሕጥቦ ጽሑፍ ደላ፣ እታ ናይ መወዳእታ ጥቕሲ ደላ ኣብታ ሕጥቦ ጽሑፍ እንታይ እያ ትብል? ውሉድ ካብ ኮና ወረስቲ ድማ ኢና፣ ንኣምላኽ ወረስቱ፣ ንክርስቶስ ከኣ መዋርስቱ። ሽዑ እንታይ ኢሉ? ምስኡ ሓሳረ መከራ እንተጸገብና፣ ምስኡ ድማ እንታይ ክንገብር ኢና? ክንከብር ኢና። እታ ዝሓለፋ ግዜ ግን እንድሕር ትዝክሩ ኮይንኩም እንታይ ርኢና ነይርና? ውሉድ ኣምላኽ ምዃንና ድማ እቲ መንፈስ ባዕሉ እዩ ምስ መንፈስና እንታይ ዝገብረልና? ዝምስክረልና። ባይዘወይ፣ ደጊመ ደጋጊመ ዝዛረቦ ነገራት እንተ ደኣ ሃልዩ፣ እዚ ትምህርቲ እዚ ክንመሃር ከለና ንድኾነ ሰብ ዝኾነ ትምህርቲ ጥራሕ ኣይኮነን። ማለት ንሓደ መንፈሳዊ ብጽሕና ዘለዎ ወይ ድማ ንሓደ ብዕድመ ናይ መንፈሳውነት ፍልይ ዝበለ ዕድመ ዘለዎ ድምልከት ሓሳባት ጥራሕ ዘይኮነስ፣ ንመን እዩ ኢልና? ንኹሉ ንየሱስ ክርስቶስ ከም ናይ ብሕቲ መድሓኒኡ ገይሩ ዝተቐበሎ ሰብ። ኣብ ገለ ገለ ጥቕስታት እንተ ደኣ ርኢናዮ፣ ገለ ገለ ምህሮታት ንገለ ዝተወሰኑ ሰባት ፕራክቲካሊ ዝዛረብ ነገራት ኣሎ። ምሽ ሓቂ? ንምሳሌ፣ ብመንፈሳዊ ብጽሕና ኣብ ገለ መንፈሳዊ ደረጃ ንዝበጽሑ ጥራሕ ዝምልከቶም ምስ ዕዮ፣ ምስ ገለ ዝተተሓሓዘ ነገራት ኣሎ። ሓቀይ? ኣብዚ ጽሑፍ እዚ እንተ ደኣ ርኢናዮ ግን፣ ንሓደ ብመንፈሳዊ ብስለት ወይ ብመንፈሳዊ ደረጃ ኣብ ሓደ ነገራት ዝበጽሐ ዝምልከቶ ዘይኮነ፣ ወይ ድማ ንሓደ ኣብ ክርስትና ነዊሕ ዝገበረ ዝምልከቶ ሓሳብ ዘይኮነ፣ እዚ ሓሳብ እዚ ንመን እዩ እንተ ደኣ ኢልና? ንኹሉ ሰብ። ስለምንታይ ንኹሉ ሰብ እንተ ደኣ ኢልና? እንታይ ኢልና? መንፈስ ኣምላኽ እንድሕር ምሳና ሃልዩ ብምንታይ ኢና ዘለና ኢልና? ብመንፈስ ኢና ዘለና። ሓቂ ምሽ? ስለዚ እቶም ውሉድ ኣምላኽ ዘበሉ ብምንታይ እዮም ዝምርሑ? ብመንፈስ እዮም ዝምርሑ። ሓንቲ ወይ ሓውና ደጋጊሙ ይጠቕሶ ነይሩ ማለት እዩ። ሶ ብመንፈስ ምህላው እንታይ እንተ ደኣ ኢልና፣ እቲ ቀዳማይ ኣክሰስ እዩ፣ ወይ ድማ እቲ ቀዳማይ ዕድል እዩ። ንምንታይ? ብመንፈስ ናይ ምምልላስ። ብመንፈስ ክትመላለስ እንተ ደኣ ክትክእል ኮይንካ፣ መጀመርታ እንታይ ክትከውን ኣለካ? ብመንፈስ ክትህሉ ክትክእል ኣለካ። ሰባት ብመንፈስ እንተ ደኣ ዘይኮይኖም፣ ብመንፈስ ክመላለሱ ኣይክእሉን እዮም። ስለዚ እቲ ቀዳማይ ኣፖርሽን ወይ ድማ እቲ ቀዳማይ ዕድል ናይ ብመንፈስ ምምልላስ ብመንፈስ ምዃን እዩ። ስለዚ ብመንፈስ ምምልላስ ንመን እዩ ዝምልከቶ እንተ ደኣ ኢልና፣ ነቲ ብመንፈስ ዘሎ ሰብ እዩ። ብመንፈስ ምህላው ግን ይቕድም ካብ ብመንፈስ ምምልላስ። እቲ ቀዳማይ እምበኣር፣ ንሕና ብመንፈስ ዘለና ስለምንታይ ኢና እንተ ደኣ ኢልና፣ ብመፍትሒ ኤፌሶን ቀዳማይ ምዕራፍ ፍቕዲ 13 ርኢናዮ ነርና። እንታይ ኢሉ? ንስኻትኩም ግና ናይ ምድሓንኩም ወንጌል ምስ ሰማዕኩም፣ ብኡ ድማ ምስ ኣመንኩም፣ ብናይ ተስፋ መንፈስ ቅዱስ እንታይ ኮንኩም ኢሉ? ተሓተምኩም። ስለዚ መንፈስ ቅዱስ እንድሕር ኣባና ሃልዩ፣ ብመንፈስ ኣለና። ብመንፈስ እንተ ደኣ ሃሊና ከዓኒ እንታይ ኢና ኢሉ? ብመንፈስ ክንመላለስ ይግባኣና እዩ። ካልኣይ እንታይ ኢሉ? እቲ መንፈስ እንተ ደኣ ምሳና ሃልዩ፣ ውሉድ ኣምላኽ ምዃንና ንሱ ባዕሉ እንታይ ይገብረልና እዩ? ይምስክረልና እዩ። ዝሓለፈ ግዜ ንዓ ንእሽተይ ክዛረብ፣ ዝሓለፈ ግዜ ትዝክሩ እንተ ደኣ ኮንኩም እንታይ ርኢና ነይርና? ውሉድ ኣምላኽ ምዃንና እቲ ምስ ጸጋ ዝተተሓሓዘ ፕሮሰስ ወይ ድማ እቲ ዕዮ ኣምላኽ ናብ ንየሱስ ክርስቶስ ካብ ምዉታት ምስ ኣተንስኦ ናትና እንኮላይ ዝበሃል ነገራት ደይብሉ እዩ እንታይ ገይሩና እንተ ደኣ ኢልና? ውሉድ ገይሩና። ውሉድ ንምዃንሲ ንሕና ዝገበርናዮ ነገራት የለን። ሓንቲ ነገራት ጥራይ ኢና ጌርና። ንሕና ዝገበርናዮ ንየሱስ ክርስቶስ ከም ናይ ብሕቲ መድሓኒና ጌርና ጥራይ ኢና ተቐቢልናዮ። ንጎይታ የሱስ ክርስቶስ ከም ናይ ብሕቲ መድሓኒና ጌርና ምስ ተቐበልናዮ፣ እቲ ዝተወድአ መንፈሳዊ ሓቂ ስለ ዝተቐበልናዮ፣ ኣብ ህይወትና መንፈሳዊ ክውንነት ለቢሱ፣ which means ውሉድ ኮይና ማለት እዩ። ውሉድ ምስ ኮንና መንፈስ እግዚኣብሔር ኣባና ኣሎ። መንፈስ እግዚኣብሔር ኣባና እንተ ደኣ ሃልዩ፣ ሕጂ እቲ መንፈስ እግዚኣብሔር እዩ እምበኣር እንታይ ዝገብረልና? ምስ መንፈስና ኮይኑ ውሉድ ኣምላኽ ምዃንና ዝምስክረልና ሓደ ሰለስተ ነገራት ኢና ነይርና። ትዝክሩ እንተ ደኣ ኮንኩም፣ መጀመርታ ፍረ መንፈስ ቅዱስ ኣብ ህይወትና ክፈሪ ከሎ፣ ካልኣይ ኣብ ህይወትና ብዝኸውን ሰላም፣ ሳልሳይ ድማ ኣብ ህይወትና ብዝዕየ ናይ መንፈስ ቅዱስ ኣክቲቪቲ ወይ ድማ ዕዮታት ምስ ናይ ገላትያ ተሓሒዝና ርኢና ነይርና ማለት እዩ። ስለዚ እዚኦም ኣብ ህይወትና ክህልዉ ከለዉ መንፈስ ቅዱስ ምሳና ከም ዘሎ ውሉድ ኣምላኽ ምዃንና እቲ መንፈስ ምስ መንፈስና ኮይኑ እንታይ ይገብረልና? ይምስክረልና ርኢና ነይርና ማለት እዩ። ሎሚ መዓልቲ እታ ናይ መወዳእታ ዘላ ሓሳባት ክንሪኣ ኢና፣ ንእሽተይ ክንጽሊ ኢና ቅድሚኡ ግን። ብሩኽ ሰማያዊ እግዚኣብሔር ኣቦ ተመስገን፣ ነመስግነካ ኣሎና። ሕጂ ድማ እግዚኣብሔር ኣቦ ብሽም የሱስ ክርስቶስ ግዜና፣ ሰዓትና፣ ምሸትና ብምልኣት ንዓኻ ሓሊፍና ንህብ ኣሎና። በዛ ሰዓት እዚኣ እግዚኣብሔር ኣቦ ብሽም የሱስ ክርስቶስ ካብ ህልውነትካ ዝተልዓለ ስምረትካ ኣብ ማእኸልና ክኸውን ንጽሊ። ካብ ስምረትካ ዝተልዓለ ድማ እግዚኣብሔር ኣቦ ናይ መጋቢነት መንፈስካ ንስኻ ኣብ ማእኸልና ክትግለጽ ንጽሊ ኣሎና። እዚ ኩሉ ስለ ትገብር ኣዚና ነመስግነካ ኣሎና፣ ክብሪ ድማ ንህበካ ኣሎና። ብጎይታናን ብመድሓኒናን ብኢየሱስ ክርስቶስ ሽም ኢልካ ኣሜን። እሺ፣ እግዚኣብሔር ይመስገን። እታ ናይ መወዳእታ ሓሳባት ደላ ንዓኣ መታን ከንጠቓልላ ሎሚ መዓልቲ ገለ ነገራት ክንርኢ ኢና ማለት እዩ። ኦኬ፣ እንታይ ኢሉ? ውሉድ ካብ ኮና ድማ ወረስቲ ኢና፣ ንኣምላኽ ወረስቱ፣ ንክርስቶስ ድማ መዋርስቱ። ዝሓለፈ ትዝክሩ እንተ ደኣ ኮንኩም ንእሽተይ ተንኪፍናያ ነይርና። ውርሻ ንመን እዩ ዝምልከቶ እንተ ደኣ ኢልና፣ ዋላ ንመን ዝምልከቶ? ንውሉድ እዩ ዝምልከቶ። ሓቀይ ምሽ? ስለዚ ወራሲ ክትከውን እንተ ደኣ ክትክእል ኮይንካ፣ መጀመርታ ውሉድ ክትከውን ክትክእል ኣለካ ማለት እዩ። ስለዚ በቲ ቀዳማይ ዝረኣናዮ ፕሮሰስ ውሉድ ኢና። ውሉድ ስለ ዝኾንና ድማ ውርሻ ይምልከተና። ናይ ውርሻ ፕሮሰስ ግን ክንሪኦ ከለና እንታይ እዩ? ንኣምላኽ እንታይ? ወረስቱ። ንክርስቶስ ከኣ እንታይ? መዋርስቱ። ሕጂ እቲ ጸጋ ርኢናዮ ነይርና። ናይ ጸጋ ምትሓሓዝ ምስ ውርሻ ዝብል ሓሳባት ንመጀመርታ እሞ ሓደ ነገር ንርኣይ፣ ትምህርቲ ስለ ዝኾነ። ንየሱስ ክርስቶስ ቅድሚ ህላወ ስጋ፣ የሱስ ክርስቶስ ሰብ ቅድሚ ምዃኑ ነገራት ንምጻእ። የሱስ ክርስቶስ ሰብ ቅድሚ ምዃኑ ወይ ድማ ቅድሚ ህላወ ስጋ፣ የሱስ ክርስቶስ እንታይ እዩ ነይርዎ እንተ ኢልና፣ መንፈሳዊ ህላወ እዩ ነይርዎ። Which means ኣምላኽ ጥራይ እዩ። ሓቀይ? የሱስ ክርስቶስ ናብ ምድሪ ምስ መጸ፣ ስጋ ምስ ለበሰ ግን እንታይ እዩ ንብል እንተ ኢልና፣ የሱስ ክርስቶስ ፍጹም ኣምላኽ፣ ፍጹም ሰብ እዩ። እንኮላይ ሰብ ኮይኑ ማለት እዩ። ሓቀይ? የሱስ ክርስቶስ ሰብ ጥራሕ ኣይኮነን። የሱስ ክርስቶስ እንኮላይ ሰብ እዩ ኮይኑ እምበር ንሱ ኣምላኽ እዩ። ኦኬ። ስለዚ ቅድሚ ሰብ ምዃኑ፣ ሰብ ምዃን ዘድለዮ ነገራት ኣሎ። እንታይ እንተ ኢልና፣ ንዓና ሪፕረዘንት ክገብረና፣ ናብ መስቀል ቅድሚ ምኻዱ ንዘሎ ዕዮ ወይ ድማ ንጥፈታት ወይ ድማ ስነ ምግባር ከኣ ኣርኣያ መታን ክኾነና እዩ። ክልተ ነገራት ንርኢ። የሱስ ክርስቶስ ተወሊዱ ክሳዕ መስቀል ዝነበሮ ኣርኣያ መታን ክኾነና እዩ። ምኽንያቱ ዝሓለፈ ንሪኦ ነይርና፣ ኣርኣያ ገዲፉልና ከም ዝኸደ። ኣርኣያ ገዲፉልና ዝኸደ እንታይ እንተ ኢልና፣ የሱስ ክርስቶስ ኣብ ምድሪ ካብ ኣዳም ኣትሒዙ፣ ብፍላይ እታ ቀዳመይቲ ምቃል ግዜ እንብላ ብዙሕ ግዜ ሰብ ቅድሚ ውድቀት ዝነበሮ ህይወት ኣምላኽ ዝነበረቶ ሰብ ነይሩ። ሓቀይ ምሽ? ህይወት ኣምላኽ ዝነበረቶ ሰብ። እዚ እንታይ ነይሩ እንተ ኢልና፣ እዚ ንኣምላኽ ከኽብር ብቕዓት ዝነበሮ ሰብ እዩ ነይሩ። ኣዳም ቅድሚ ውድቀቱ ማለት እዩ። ሞት ምስ መጸ ግን ካብ ኣዳም ኣትሒዙ ሮሜ 5 ምዕራፍ ተዳሪእናዮ ሞት ናብ ኩሉ ሰብ እንታይ ገበረ ኢሉ? ሓለፈ። ሓቀይ? ሞት ኣብ ህይወት ሰብ ይሰርሕ ስለ ዝነበረ ሕጂ ክሳዕ የሱስ ክርስቶስ ዝመጻሉ ግዜ ዋላ ሓደ ሰብ መንፈሳዊ ህይወት ዝነበሮ ወይ ድማ እታ ህይወት ኣምላኽ እታ ዘዊ ትበሃል ዝነበረቶ ሰብ ኣይነበረን። ካብ መን ኣትሒዙ? ካብ ኣዳም ኣትሒዙ። ምኽንያቱ እንታይ ግን ካብ ኣዳም ኣትሒዙ ድማ ሞት ናብ ኩሉ ሰብ እንታይ ገበረ? ሓለፈ። የሱስ ክርስቶስ ምስ መጸ ሕጂ ናብተን ትራንዚሽን ፔሪየድ የሱስ ክርስቶስ ጥራይ እዩ ህይወት ዝነበረቶ ሰብ ነይሩ። ምእንቲ መጽሓፍ ቅዱስ ክዛረብ ከሎ እንታይ ቃል መጀመርታ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ከኣ ኣምላኽ ነበረ ምስ በለ ህይወት ኣብኡ ነበረት። እታ ህይወት ከኣ ብርሃን ሰብ ነበረት። ሓቀይ? ህይወት ዝነበረቶ የሱስ ክርስቶስ ጥራይ። ስለዚ የሱስ ክርስቶስ ስጋዕ መስቀል ዝኸይድ ኩሉ ሰብ ኣብ መንፈሳዊ ሞት እዩ ነይሩ። ምእንቲ እዚ ኣብ ምዕራፍ 14 ወንጌል ዮሃንስ ክዛረቦም ከሎ ነቶም ደድሕሪኡ ዝስዕቡ ዝነበሩ ደቂ መዛሙርቲ እንታይ ኢልዎም? ኣነ ህያው እየ፣ ሓቀይ? ንስኻትኩም ከ? ህያዋን ኢኹም ኢሎም? ህያዋን ክትኮኑ ኢኹም። ስጋዕ ሕጂ ግን እንታይ ዝበሃል የብሎምን፣ ህይወት ዝበሃል የብሎምን። ህይወት ኣምላኽ ዝነበረቶ የሱስ ክርስቶስ ጥራይ። ስለዚ ህይወት ኣምላኽ ዘለዎ ሰብ ክነብሮ ዘለዎ ኣነባብራ ወይ ድማ ቅዲ ኣካይዳ ካብ ውልድነቱ ኣትሒዙ ስጋዕ መስቀል የሱስ ክርስቶስ ኣርኣያ እያ። ናብ መስቀል ምስ መጸ ግን ንዓና እዩ ሪፕረዘንት ገይሩና፣ ወይ ድማ ሳብስቲቱት ገይሩና። እንታይ ገይሩና? ወኪሉና ማለት እዩ። ኣብ ክንዳና የሱስ ክርስቶስ ተሰቒሉ። ስለዚ ኣብ መስቀል ዝተፈጸመ ፍጻመ ስጋዕ ትንሳኤ፣ ስጋዕ ሕጂ ዘለዎ ነገራት ንመን ይውክል እንተ ደኣ ኢልና፣ እንኮላይ ንዓና እዩ ዝውክል። ኣሜን። ምእንቲ እዚ ሕጂ ውርሻ ካበይ ይጅምር እንተ ደኣ ኢልና፣ ውርሻ ካብ ውልድነት ይጅምር። ውርሻ ካበይ ይጅምር እንተ ደኣ ኢልና፣ ውርሻ ካብ ትንሳኤ ይጅምር። የሱስ ክርስቶስ ናብ መስቀል ምስ መጸ፣ ነቲ ቀዳማይ ኣዳም ብምሉኡ እንታይ ገይርዎ እንተ ደኣ ኢልና፣ ምስ ወከሎ፣ እቲ ዝነበረ ቀዳማይ ኣዳም ብምሉኡ ኣጥፊእዎ ማለት እዩ። የሱስ ክርስቶስ ካብ ምዉታት ክትስእ ከሎ ግን ሓድሽ ህይወት ሒዙ ምስ ተስአ እንታይ ገይሩና እንተ ደኣ ኢልና፣ እቲ ንሕና ብሕጂ ክንኮኖ ዘለና ምዃን የሱስ ክርስቶስ ኣብ ክንዳና ኮይንዎ ማለት እዩ። ምእንቲ እዚ ሕጂ ኩሉ ካብ ትንሳኤ ንኔው እንተ ደኣ ርኢናዮ፣ ብእኡ ዝብል ነገራት እንታይ ይኸውን እንተ ደኣ ኢልና ንዓና ይምልከተና። ብመን? ብክርስቶስ። ስለዚ እንታይ እዩ እምበኣር ሕጂ እንተ ደኣ ኢልና ንክርስቶስ መዋርስቱ፣ ንኣምላኽ ግን ሕጂ ተረዲኣትና? መዋርስቱ እንድሕር ኮይንና ሕጂ እቲ ንሱ ዝኾኖ ኢና ንሕና ብእኡ እንኾኖ ማለት እዩ። ውልድነት ብኡ ኢና ወሪስናዮ፣ ብውልድነት ምኽንያት ዝርከብ ነገራት ከኣ ብኡ ኢና ወሪስናዮ እምበር፣ ንሕና ካብኡ ተነጺልና እንወርሶ ወይ ድማ እንኾኖ ነገራት የለን። ኧረ ኣሜን ክሰምዕ። ኣሜን። ስለዚ ንኣምላኽ ወረስቱ፣ ንክርስቶስ ድማ እንታይ ኢሉ? መዋርስቱ። ሽዑ እንታይ ኢሉ መሲልኩም? ምስኡ ረኣይዋ ሕጂ ኸኣ። ምስኡ ሓሳለ መከራ እንተጸገብና፣ ምስኡ ድማ እንታይ ክንገብር ኢና? ክንከብር ኢና። ሕጂ ረኣይዎ። ብዛዕባ መከራ ንእሽተይ ክዛረብ እሞ፣ ድሓር ሽዑ ናብቲ ክብሪ ዝብል ሓሳባት ክኣቱ፣ ፕሊስ። ምኽንያቱ ሓደ ሓደ ግዜ ዝተዛብዐ ዓይነት ኣረዳድኣ ናይ ክርስትና ኣብ ገለ ሰባት ስለ ዝርአ። ፈተና ወይ ድማ መከራ ዝበሃል ነገራት፣ መጀመርታ ሓደ ነገራት ከስምረሉ፣ ክትርድኡኒ ጽቡቕ ገይርኩም መታን ክትርድኡኒ ማለት እዩ። መከራ ወይ ድማ ፈተና ሕላገት ናይ ክርስትና እዩ። ሕላገት ማለት እንታይ ማለት እንተ ደኣ ኢልና፣ ሕላገት ርዳእ ናይ ሓቂ ምሽ? ምልክት ማለት እዩ። ምልክት ዝኾነ ነገራት ኣብ ናይ ዓዲ እንተ ደኣ ርኢናዮ፣ ዝኾነ ነገራት ከምዚ ሎጎ። ሎጎ ዓይነት። ሕጂ ዝኾነ ፌርሞ ገለ መለ እንድሕር ገይሮምለንሲ ሕላገት እዩ፣ ምልክት ናይ መን ምዃነን ናይ፣ ሕጂ ክርስትና እዚ እባ ፈተና እንታይ እንተ ደኣ ኢልና፣ ብርግጽ ፈጺምና ክንክሕዶ ዘይንኽእል፣ ፈጺምና ከኣ ክንልውጦ ዘይንኽእል ሕላገት ናይ ክርስትና እዩ። እንታይ ማለት እንተ ደኣ ኢልና፣ ክርስትናን መከራን ወይ ድማ ፈተናን ብሓንሳእ መካይድቲ እዮም። እዚ ዝኾነሉ ምኽንያት ግን ክርስትና ባዕሉ ተረዲእኩምኒ ኣለኹም፣ ንመከራ ዝኸውን ነገራት ስለ ዝኾነ ኣይኮነን። Which means፣ by default ክርስትያን ስለ ዝኾንካሲ ናይ ግድን መከራ ክትጸግብ ኣለካ ወይ ድማ ብመከራ ክትሓልፍ ኣለካ ማለት ኣይኮነን። እዚ ክፈላልየልኩም፣ ከመይ ገይረ ከም ዝፈላልየን I don't know፣ ከመይ ገይረ ቃል ከም ዝረኽበለን። እንታይ ማለት እዩ መሲልኩም? ሓደ ሓደ ግዜ ኩሉ ኣብ ክርስትና ምስ መጻና ዝረኽበና ፈተና፣ ዝረኽበና ፈተና ሲ ክርስትያናት ስለ ዝኾንና ኢና ዝብል ኣተሓሳስባ ብመሰረቱ ቅኑዕ ኣይኮነን። ፈተና ወይ ድማ መከራ ናብ እምነት ምስ መጻኻ ቅድመ ኩነት ኣለዎ። እቲ ቅድመ ኩነት እንታይ እዩ እንተ ደኣ ኢልና፣ ንዕኡ እንተ ደኣ ተረዲእና፣ ንሱ ስለ ዝኾነ እዩ መከራ እንረክብ ወይ ድማ ፈተና እንረክብ ወይ ድማ ብፈተና ክንሓልፍ ናይ ግድን ዝኾነና እምበር፣ ክርስትናሲ ባዕሉ ተረዲእኩምኒ ኣለኹም፣ by default ፈተና ዘለዎ ነገራት ስለ ዝኾነ ኣይኮነን። ከምኡ እንተትኸውን፣ ካብ ሙታት ተንሲእና ወይ ድማ ንዳሕራይ እውን ክንነብር ከለና፣ ኣምላኽ መከራ ምሕላፍ እዩ ደስ ትብሎ እንተ ደኣ ኢልና፣ ብድሕሪ ሕጂ እውን ፈተና ዝበሃል ነገራት ክነብር ክኽእል ኣለዎ። ኣበይ? ኣብታ መንግስተ ሰማይ። ኣምላኽ ብመሰረቱ ሕማቕ ዝበሃል ነገራት ኣይፈቱን። ኣምላኽ ብመሰረቱ ሰናይ እዩ። ኣምላኽ ብመሰረቱ ጽቡቕ እዩ። ሰባት ጽቡቕ ክነብሩ እዩ ዝደሊ። ስለዚ እቲ ናይ ኣምላኽ ነገራትን ናይ ኣምላኽ ሃዋህውን ናይ ኣምላኽ ሪሊምንሲ፣ መከራ ደፍትወሉ፣ ሕማቕ ነገራት ደፍትወሉ ሪሊም ኣይኮነ ወይ ድማ ህላዊ ኣይኮነ። ፕሊስ እዚኣ ተረድኡ። ግን ቅድመ ኩነት ዝበሃል ነገራት ግን ኣለዉ። እቲ ቅድመ ኩነት ዝበሃል ነገራት ክነግረኩም እምበኣር፣ ፕሊስ ተረድኡ። ሰብ ካብ ኣዳም ኣትሒዙ ሓጢኣት ምስ ገበረ ወይ ድማ ምስ ወደቐ፣ ብምሉኡ ሰብ ብኣዳም ምኽንያት ናበይ ኣትዩ መሲልኩም? ናብ ትሕቲ መንግስቲ ናይ ሰይጣን እዩ ኣትዩ። ግዝኣት ዝበሃል ሰይጣንሲ እንታይ ገይሩ መሲልኩም? ኣብ ምድሪ ብሰባት ገይሩ በቲ ግእዛዊ ህላወ ወይ ድማ ግእዛዊ ኣካል ዘለዎ ኣብ ምድሪ መንግስቱ ፈጢሩ። ምእንቲ እዚ ኳ ንሕና ናብ የሱስ ክርስቶስ ምስ መጻና እንታይ እዩ ዝብለና መጽሓፍ ቅዱስ ክዛረብ ከሎ? ካብ ግዝኣት ጸልማት፣ ካብ ግዝኣት ጸልማት የውፅኣና እስከ ንበል። ናብ መንግስቲ ፍቕሪ ወዱ ኸዓ ኣእተወና። ዝወፃናዮ ማለት ሕጂ ድሕሪ ወፂኻ ማለት እንታይ ማለት እዩ? ቦታ እዩ፣ ሓቀይ ድየ? ዝነበርካዮ ቦታ ማለት እዩ። እቲ ግዝኣት ማለት እንተ ደኣ ኢልና ካብ ሓደ ዶሚንዮን ወይ ድማ ካብ ሓደ መግዛእቲ ማለት እዩ። ስለዚ ካብ ግዝኣት ጸልማት ኣውጺእና መንግስቲ ፍቑር ወዱ እንድሕር ኣእቲና ሓንቲ መንግስቲ ነይራ ማለት እዩ። የሱስ ክርስቶስ እምበኣር ሕጂ ወኪል ናይታ መንግስቲ ኣምላኽ ኮይኑ ምስ መጸ፣ ምስ መን እዩ ተጋፊጡ እንተ ደኣ ኢልና፣ ሕጂ ምስታ መንግስቲ እዩ ተጋፊጡ። ንምንታይ? ንሰባት ካብዛ መንግስቲ እዚኣ ኣውጺኡ ናብ ካልእ መንግስቲ መታን ከእትዎም እሞ፣ ብድሕሪኡ ድማ እቲ ካልኣይ ሓላፍነት ወኪል ናይዛ መንግስቲ እዚኣ ኮይኖም ድማ ንኻልኦት ካብዛ መንግስቲ እዚኣ መታን ከውጽኡ። ስለዚ ኣብዞም መንጎ ክልተ መንግስታት ግጭት ስለ ዝተፈጥረ እዩ መከራ ዝህሉ እምበር፣ ክርስትና ብዓንዳ ርእሱ መከራ ስለ ዝኾነ ኣይኮነን። ዝተረድኣና ኣይኮነን። ግን እተስ ናይ ግድን እዩ። ምእንቲ እዚ የሱስ ክርስቶስ እንታይ ኢሉ መሲልኩም? ንደቀ መዛሙርቱ ክዛረቦም ከሎ፣ ክኸይድ ከሎ ከምዚ ኢሉ ተዛሪብዎም። ዓለም ንዓይ እንድሕር ተቐቢላትኒ ኮይና፣ ንዓኹም ከኣ፣ ንዓይ እንድሕር ዘይተቐቢላትኒ ከኣ ንዓኹም። ሕጂ እቲ ቅድመ ኩነት ዝበሃል ነገራት ተረዲእኹም ዘሎ? ምስ መንግስቲ ትጋፈጥ ስለ ዘለኻ፣ ካብ መንግስቲ ሰባት ተውጽእ ስለ ዘለኻ፣ ናይዛ መንግስቲ እዚኣ ኸኣ ናታ ናይ ገዛእ ርእሳ ስርዓት፣ ናታ ናይ ገዛእ ርእሳ ዝተዋቐረ ምምሕዳር፣ ናታ ናይ ገዛእ ርእሳ ሓይሊ ስለ ዘለዋ እዩ መከራ ዝመጻካ ዘሎ እምበር፣ ክርስትያን፣ ክርስትና ንባዕሉ ናይ መከራ ነገር ስለ ዝኾነ እዩ። ሓደ ሓደ ግዜ ኣብ ምርዳእና ክርስትና ዝበሃል ነገራት ከም ባይ ዲፎልት መከራ ዝበሃል ነገራት እንድሕር ኮይኑ፣ ዝኾነ ነገራት ዝበጽሓካ ክርስትያን ስለ ዝኾንኩ እየ ትብል ማለት። ኖ፣ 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 ኖ። ከምኡ ኣይኮነን። ክርስትና ግን መከራ ኣለዎ ዶ? የስ፣ ኣለዎ። ሕላገት እዩ እኳ ይባል። ናይ ግድን ክትሓልፎ ዘለካ ነገራት እዩ። ምኽንያቱ ካብ መንግስቲ ወጺኻ ኣንጻር እታ መንግስቲ ኸኣ ተኸቲብካ ትዓዪ ስለ ዘለኻ፣ ተሰሊፍካ ትሰርሕ ስለ፣ እዚ ኸማን ኣብዚ ጽሑፍ እዚ ገይረ እንተ ደኣ ሰሪሕካ እሞ ኸኣ እንተ ደኣ ተፈሊኻ እዩ እምበር፣ ኖርማል ክርስትያን ስለ ዝኾንካ መከራ ኣይበጽሓካን። ቅድመ ኩነት ኣሎ። እተን ቅድመ ኩነት ክነግረኩም። ቀዳማይ፣ ብምኽንያት እምነትና ንሓጢኣት እምቢ እንተ ደኣ ኢልና፣ ብጽድቂ ክንመላለስ እንተ ደኣ ጀሚርና፣ ካብ ኣይዞሌሽን ወይ ድማ ካብ ተነጽሎ ዝጀመረ ክሳዕ ሞት ዝበሃል ነገራት ፈተና ክበጽሓና ይኽእል። እንታይ ስለ ዝገበርና? ስለ ዝተፈለና። ኣንጻሩ ዝኾነ ነገራት ክንከይድ እንተ ደኣ ጀሚርና፣ ተዘይኮይኑ፣ ስቕ ኢልና እንተ ደኣ ተመሳሲልና፣ ክርስትና ስለ ዝተቐበልና ጥራሕ፣ ክርስትያናት ስለ ዝኾንና ጥራሕ መከራ፣ ክርስትና ባይ ዲፎልት መከራ እዩ። ምእንቲ መጽሓፍ ቅዱስ ክዛረብ ከሎ እንታይ እዩ? እቲ ብስግኡ መከራ ዝረክብሲ ንሓጢኣት እንታይ ገይርዎ እዩ? ሓዲግዎ እዩ። መጽሓፍ ቅዱስ ክዛረብ ከሎ ከምዚ ይብል ኣሎ። ኣብ ጴጥሮስ ክዛረብ ከሎ እንታይ ኢሉ ኣሎ? ከምቲ ናቶም ኣካይዳ እንታይ ስለ ዘይገበርኩም፣ ስለ ዘይከድኩም፣ እንታይ እናገበርኩም፣ በካይዳኹም እናተገረሙ፣ ግናኸ እንታይ ይገብርኩም ኣለዉ? ይሓምዩኹም ኣለዉ፣ ወይ ድማ ይጸርፉኹም ኣለዉ። ሓቀይ? ስለዚ ክርስትና ባይ ዲፎልት መከራ ዘይኮነሲ፣ ካብ ሓጢኣት እንተ ደኣ ተፈሊኻ እዩ ፈተና ዘሎ። ሓጢኣት እንተ ደኣ ኣይገብርን እየ እንተ ደኣ ኢልካ፣ ከምቲ ንሳቶም ዝኸድዎ ቅዲ ኣካይዳ እንተ ደኣ ደይከይድካ፣ ከምቲ ንሳቶም ዝገብርዎ እንተ ደኣ ደይጌርካ እዩ ፈተና ዘለካ። ርእስኻ እንተ ደኣ እንታይ ጌርካ ገሊጽካ፣ ክርስትያን ምዃንካ እንተ ደኣ ተፈሊጡ ኢኻ፣ ተረዲኹምኒ ኣለኹም? ኣንጻር እታ መንግስቲ ትኸይድ ስለ ዘለኻ እዩ ፈተና ዝመጻካ። ከምቲ ናቶም ኣካይዳ ስለ ዘይከድካ እምበር ክርስትያን ስለ ዝኾንካ ኣይኮነን። ሓደ ግዜ ከምዚ ተባሂሉ ይበሃል። ማዕረ ክንደይ ሓቅነት ኣለዎ ኣይፈልጥን። ኣብ ግዜ ከምዚ እንታይ ይበሃል ነይሩ እዚ፣ ኣይ ቲንክ ናይ በዓል ጆን ግዜ ይኸውን፣ እዚ ዘመቻ ዝበሃል ነይሩ። ሕራይ ናብ ዘመቻ ንኢትዮጵያ ምስ ከደ፣ ካብ ኤርትራ እዩ፣ ግን ኣማኒ እዩ። ዳሕራይ ሽዕኡ ናብ ኣስመራ ምስ ተመልሰ ዘመችኡ ወዲኡ፣ ዳሕራይ ነቶም ኣሕዋት ይምስክረሎም ነይሩ። ብጣዕሚ ንኣምላኽ ኣመስግኑለይ ገለ መለ ኢልዎም። እንታይ እዩ እሱ ሕጂ መሲልኩም እቲ ደመስግኖ ዘሎ? በቃ እታ ዝነበርኩዋ ዋላ ሓደ ሰብ ከይፈለጠኒ፣ በቃ ብሰላም ኣትየ፣ ብሰላም ከዓ ተመሊሰ። ዋላ ሓደ ሰብ እንድሕር ዘይፈሊጥካ ደኣ መን ከም መከራ ከምጻልካ? መን ክፍትነካ? ስለዚ መጀመርታ ክትፍተን እንተ ደኣ ትክእል ኮይንካ፣ ርእስኻ ኢኻ እንታይ ክትገብር ዘለካ? ክትገልጽ ዘለካ። ሓቀይ ድየ? ንምሳሌ፣ ምስ ሓደ ደይኣማኒ ሰብ ምሕዝነት እንተ ደኣ ሃልዩካ ወይ ድማ ዕርክነት እንተ ደኣ ሃልዩካ፣ ከምቲ ናቱ ቅዲ ኣካይዳ፣ ከምቲ ናቱ ኣነባብራ፣ ኣብቲ ንሱ ዝብሎ፣ ኣብቲ ንሱ ዝገብሮ፣ ኣብቲ ንሱ፣ ምሳኻ ደይከይድ ዓይነት ኣካይዳ ዝገብሮ ነገራት እንተ ደኣ ሓቢርካዮ፣ ፈተና መጻካ? ይንጽለካ? ኖ። ስለዚ ሕጂ ክርስትያን ስለ ዘይኮንካ ዘይኮነሲ፣ እንታይ ስለ ዘይኮንካ እዩ? ንሓጢኣት እምቢ ስለ ዘይብሉ። መጽሓፍ ቅዱስ ክዛረብ ከሎ ዝሓለፈ ርኢና ነርና። እንታይ እዩ? ነቲ እንታይ ዝኾነ፣ ኤፌሶን ክዛረብ ከሎ እንታይ ኢሉ ኣሎ? ነቲ ግብሪ ጸልማትሲ ግንሕዎም ደኣ እምበር እንታይ ኣይትግበርዎም እዩ? ኣይትሕበርዎም እዩ። ሓቀይ ምሽ? ኣብቲ ላዕሊ እንተ ደኣ ርኢናዮ፣ እቲ ግብሪ ሰናይ እንታይ ምዃኑ ተዛሪቡ ኣሎ። እቲ ብርሃን ዝበሃል ማለት እዩ። ስለዚ እንተ ደኣ ደይገኒሕካዮ፣ እንተ ደኣ ሓቢርካዮ፣ ዋላ እውን እንተ ደኣ ደይጌርካ፣ ምስቲ ነገራት እንተ ደኣ ተሰማሚዕካ፣ ተነጽሎ ዝበሃል ነገራት የለን። ስለዚ ኣይትፍተን ኢኻ ዘለኻ ማለት እዩ። እንታይ ከረድእ ስለ ዝደለኹ ይመስለኩም? ክርስትና ባይ ዲፎልት ፈተና ማለት ዘይኮነሲ፣ ቅድመ ኩነት ኣለዎ። ገለ ነገራት ስለ ዝገበርካ ኢኻ ትፍተን። ንክርስትና ክትነብሮ ስለ ዝጀመርካ ኢኻ ትፍተን። ምእንቲ መጽሓፍ ቅዱስ ክዛረብ ከሎ፣ ኣብ ቀዳማይ ተስሎንቄ ክዛረብ ከሎ፣ ቀዳማይ ምዕራፍ ፍቕዲ 5 ከምዚ ኢሉ ኣሎ፣ ነታ ብዛዕባ እስኪ ንበል፣ መከራ ትጸግቡ ዘለኹም መንግስቲ ኣምላኽ እዩ። ብቑዓት ኮይንኩም ምእንቲ ክትርከቡስ፣ እዚ ናይ ሕጂ መከራኹም እዩ። እንታይ እያ ትብል እታ ጽሕፍቲ? ግሉጽ ምልክት ናይቲ ቅኑዕ ፍርዲ ኣምላኽ። እዚ ሕጂ ትሓልፍዎ ዘለኹም ፈተናሲ ግሉጽ ምልክት እዩ። ናይ ምንታይ ምልክት? ናይታ መንግስቲ ኣምላኽ። ነታ ብዛዕባኣ መከራ ትጸግቡ ዘለኹም መንግስቲ ኣምላኽ ብቑዓት ኮይንኩም ምእንቲ ክትቁጸሩ፣ እዚ ናይ ሕጂ መከራኹም ግሉጽ ምልክት ናይቲ ቅኑዕ ፍርዲ ኣምላኽ እዩ። ኣምላኽ ፍርዲ ኣለዎ። ንገለ ሰብ ናይ ዘለኣለም ህይወት፣ ንገለ ሰብ ከኣ ናይ ዘለኣለም ጥፍኣት። ኣብዚ ኮይንኩም ብምኽንያት እምነትኩም እትሓልፍዎ ዘለኹም መከራ ግን ምልክት እዩ። ናይ ምንታይ ምልክትኩም? ናይታ መንግስቲ ኣምላኽ ዜጋ ምዃንኩም። ምኽንያቱ ንየሱስ ክርስቶስ እንተ ደኣ ተቐቢላቶ ዓለም ንዓና ክትቅበለና ጸገም እዩ። ኣንጻር ኣካይዳ እንተ ደኣ ደይከይድና፣ ሓጢኣት እምቢ እንተ ደኣ ደይልና፣ ሓጢኣት ሓጢኣት ምዃኑ እንተ ደኣ ደይተዛሪብና፣ ፈተና ኣይመጻናን። ፈተና ክመጻና እንተ ደኣ ክኽእል ኮይኑ እምበኣር፣ ወይ ድማ ፈተና ዝበሃል ነገራት ሕጂ ጥራሕ ከም ኣብ ሃገርና ንጽበዮ፣ ኣብቶም ጠቕላላ ዘይኣመንቲ ዝበሃሉ፣ መጀመርታ ክርስትና እውን ክጅመር ከሎ ዝነበረ ነገራት ከይከውን ይኽእል። ተነጽሎ ንባዕሉ እንታይ እዩ እንተ ኢልና ፈተና እዩ። ሓቂ ተነጽሎ ንባዕሉስ እንታይ እዩ? ፈተና እዩ። ስለዚ መጀመርታ ኣብ ዘለኻዮ ኩሉ ንሓጢኣት ሓጢኣት እዩ ክትብል ክትጅምር ክትክእል ኣለካ። እኳ ኣብ ውሽጢ ከማን፣ ኣብ ውሽጢ ከማን ተረዲእኹም ኣለኹም፣ ንዝግበር ዘበለ ነገራት ሓጢኣት እንድሕር ኮይኑ ሓጢኣት እዩ እንተ ደኣ ደይልካ፣ ተነጽሎ ኣየጋጥመካን። ስለዚ ሰብ ብመከራ ዝሓልፍ ንሓጢኣት ሓጢኣት እዩ ክብል ከሎ ጥራይ። እምበኣር መከራ እንታይ እዩ? ሕላገት ናይ ክርስትና እዩ። ናይ ግድን መካየዲ። ካልኣይ ወንጌል፣ ካልኣይ እንታይ እንተ ደኣ ኢልና፣ ወንጌል ክንሰብኽ ከለና፣ ወንጌል ክንምስክር እንተ ደኣ ጀሚርና፣ ፈተና እንታይ ይገብረና እንተ ደኣ ኢልና፣ የጋጥመና። ሳልሳይ ድማ ድንቅን ተኣምራትን ክግበር እንተ ደኣ ጀሚሩ፣ ፈተና የጋጥመና። እዚኦም ሕጂ ቅድመ ኩነት ናይ ፈተና እዮም። እንታይ ከረድኣኩም ስለ ዝደለኹ እዮም ኢልኩም እዚአን ደምፀን ዘለኹ። ፈተና ኣብ ክርስትና ሲ ቅድመ ኩነት ኣለዎ። እዚ ነገራት እዚ ምስ ዝኸውን ደኣ እዩ ፈተና ዘጋጥመካ፣ ወይ ድማ ብምኽንያት እዚ ነገራት እዚ ደኣ እዩ ፈተና ዘጋጥመካ እምበር፣ እዚ ክርስትና ዝበሃል ነገራት ባይ ዲፎልት ሲ ናይ መከራ ሪሊም ስለ ዝኾነ፣ ወይ ድማ ናይ መከራ ቦታ ስለ ዝኾነ ኣይኮነን። ሓሳበይ ተፈሊጥኩ ዋላ ኣይተፈለየን? ንምሳሌ ባጽዕ ንውረድ። ባጽዕ ወሪድናሲ ቁሪ ትጽበይ ዶ? ዝጽበይ ሰብ የለን። ሓቂ ባጽዕ ከይደ ኢሉ እንድሕር ሓሲቡሲ ቁሪ ዝጽበይ ሰብ የለን። ባጽዕ ምስ ወረደሲ ስለምንታይ ቁሪ ደይኮነ ወይ ድማ ስለምንታይ ሃሩር ኮይኑ ዝብል ሰብ ከሎ ዶ የለን? የለን። ባይ ኔቸር ሲ እንታይ ተራእየና እቲ ቦታ ናይ ምንታይ ቦታ እዩ? ናይ ሃሩር ቦታ። ክርስትና፣ ክርስትያን ስለ ዝኾንካሲ ወይ ድማ ናይ ኣምላኽ ምዃን፣ ክርስትና ማለት ሕጂ ብመሰረቱ ደሓን ከም ካልእ ነገራት ከይሓሰብና፣ ክርስትና ማለት ናይ ኣምላኽ ምዃን ማለት እዩ። ናይ ኣምላኽ ምዃን ብመሰረቱ ሲ ናይ መከራ ሰብ ምዃን ማለት እንድሕር ኮይኑ፣ ዋላ ድሕሪ ትንሳኤ እውን ናይ ኣምላኽ ምዃን መከራ ስለ ዝኾነ፣ ድሕሪ ትንሳኤ እውን ክቕጽል ኣለዎ። ምኽንያቱ መካይቱ እቲ ናይ ኣምላኽ ምዃን ሲ መከራ እዩ። ክኸውን ዘለዎ ማለት እዩ። ኖ። ኣብዚኣ ቦታ እዚኣ መከራ ንሓልፍ ካልእ መንግስቲ ስለ ዘላ፣ ኣንጻር እታ መንግስቲ እዚኣ ክንሰርሕ እንተ ደኣ ጀሚርና፣ ክንከይድ እንተ ደኣ ጀሚርና ደኣ እዩ መከራ ዘለዎ እምበረይ፣ ክርስትና ወይ ድማ ናይ ኣምላኽ ምዃንሲ፣ ናይ መከራ ሰብ ምዃን ማለት ኣይኮነን። ኣምላኽ ከምኡ ኣይኮነን። ኣምላኽ ኩሉ ነገራቱ ጽቡቕ እዩ። ኣሜን። ኣምላኽ ጽቡቕ ናይ ሰባት እዩ። ኣምላኽ ጽቡቕ ናይ ሰባት እዩ ዝፈቱ። እንተ ደይከውን ነይሩ እንታይ ድብለኩም ዘለኹ? ናይ ኣምላኽ ምዃንሲ፣ እቲ ቦታ ንባዕሉ ናይ ኣምላኽ ምዃንሲ ናይ መከራ ቦታ እንድሕር ኮይኑሲ፣ ካብ ሙታት ምስ ተሳእና እታ መንግስቲ ምስ ተመጸት እውን እታ መንግስቲ ናይ መከራ እያ። ግን ከምኡ ኣይኮነን። እዚ ሕጂ እንሓልፎ መከራ ኣሎና፣ ፈተና ኣሎና። ፈተና ክህልወና ከሎ፣ መከራ ክህልወና ከሎ ግን እንታይ እንተ ደኣ ኢልና ቅድመ ኩነት ኣለዎ። እዞም ነገራት እዚኦም ክንገብሮም ምስ እንጅምር እዩ። ንሓጢኣት እምቢ ምስ እንብል፣ ወንጌል ክንምስክር ምስ እንጅምር፣ ምንቅስቃስ ቤተክርስትያን ወይ ድማ ቤተክርስትያን ክትንቀሳቐስ ምስ ጅምር፣ መንግስቲ ናይ ሰይጣን ስለ ዘሎ፣ መንግስቲ ናይ ሰይጣን ከኣ ስቕ ኣይብልን። እሞ ሓደ ነገር ንረዳእ። ፈተና እንተ ደኣ ሃልዩ፣ መከራ እንተ ደኣ ሃልዩ እምበኣር፣ there is ወይ ምምስሳል ኣሎ፣ ወይ ዕዮ የለን፣ ወይ ተጸናቢርና ንኸይድ ኣለና። ስለዚ እታ መንግስቲ እንታይ ኣይኮነትን ኣላ ማለት እዩ? ኣይተተንከፈትን ኣላ። እታ መንግስቲ ስለ ዘይተተንከፈት፣ ዝትንክፋ ወይ ድማ ዘንቀሳቕሳ ካልእ ሓይሊ ስለ ዘይተረኽበ፣ ኣብታ መንግስቲ እዚኣ ትመጽእ ፈተና የለን ማለት እዩ። እታ መንግስቲ እንተ ደኣ ተተንኪፋ፣ እቲ መንግስቱ እንተ ደኣ ተነቓኒቑ ግን ፈተና ክህሉ ናይ ግድን። ብዝተፈላለየ ነገራት ማለት እዩ። ዝሓለፈ ግዜ ኣብ ገዛና ሓንቲ ክርስትያን ሙቪ ምስ ጆን ኮይና ንርኢ ነርና። ሓደ ተጻዋታይ ናይ ኣሜሪካ ፉትቦል ዝበሃል ማለት እዩ። ኣብቶም መጻውቱ ከመይ ገይሩ ወንጌል ከም ዘእተወ እቲ ፓስተር ናብቶም ክስታይ። ዳሕራይ ነቲ ናቶም ኮች ምስ ተለወጠ፣ እቲ ናቶም ኮች ነቲ ናይ ክርስትና ምንቅስቃስ ሳፖርት ገይርዎ፣ ኣብቲ ቦታ ኣፍቂድሎም፣ ፕሮግራም ክገብሩ ጀሚሮም ማለት እዩ። ዳሕራይ ኣብ መወዳእታ ጸዊዖም፣ እቲ ምምሕዳር ናይቲ ቤት ትምህርቲ ፋየር ኢሎሞ ማለት እዩ። እንታይ ስለ ዝገበረ? ወንጌል ስለ ዝሰበኸ። መንግስቲ ክትነቓነቕ ስለ ዝጀመረ። ስለዚ ኩሉ ግዜ መንግስቲ ምንቕናቕ እንድሕር ሃልዩ፣ እንተ ደኣ ንሓጢኣት ክንመሳሰል እንተ ደኣ ዘይክኢልና፣ ከምቲ ናቶም ቅዲ ኣካይዳ እንተ ደኣ ዘይከይድና፣ ወንጌል ክንምስክር እንተ ደኣ ጀሚርና፣ ናይ ግድን ፈተና፣ ናይ ግድን ውርደት ኣሎ፣ ናይ ግድን ምንዓቕ ኣሎ፣ ናይ ግድን ኣይዞሌሽን ኣሎ ማለት እዩ። ግን እንታይ ክትገብር እንተ ደኣ ጀሚርካ? ክትሰርሕ እንተ ደኣ ጀሚርካ፣ ክትዓዪ እንተ ደኣ ጀሚርካ እዩ። ስለዚ ፈተና ኣብ ክርስትና ፈተና ማለትሲ ቅድመ ኩነት ኣለዎ። ገለ ነገራት ምስ ትገብር እዩ እምበር፣ ባይ ዲፎልት ክርስትያን ስለ ዝኾንካ፣ እቲ ዓውዲ ንባዕሉሲ ናይ መከራ ዓውዲ ስለ ዝኾነ ኣይኮነን ማለት እዩ። እዚ መጽሓፍ ቅዱስ ክዛረብ ከሎ፣ የሱስ ክርስቶስ ከምዚ ኢሉ ተዛሪቡ። ብዙሓት ተጣበቕቲ ናይ ወንጌል ኢሎም ንገዛእ ርእሶም ዝሰምይዋ ሰባት ወይ ድማ ንገዛእ ርእሶም ብኸምኡ ዝፈልጥዋ ሰባት፣ ሓደ ሓደ ግዜ ኣብ ክርስትና የሱስ ክርስቶስ ከም ናይ ብሕቲ መድሓኒኻ ጌርካ ምስ ተቐበልካዮ፣ እቲ ኣብ መስቀል ዝተፈጸመ ፍጻመ እሞ ኸኣ ምስ ኣመንካዮ ኣብ ህይወትካ መንፈሳዊ ክውንነት ክህልዎ ይኽእል እዩ፣ ብእምነት ተቐበሎ ንዝብል ትምህርቲ ንምጽራር ኢሎም ዝጥቀምሉ ጥቕሲ ኣሎ። ሓቂ እዩ እኮ። ግን ብሓደ ሳይዱ ጥራሕ ንክርስትና ክትመጦ ኣይትኽእልን ኢኻ። ክርስትና መከራ ጥራሕ ኣይኮነን ዝምህር። እንተ ደኣ ሰሪሕካ፣ እንተ ደኣ ዓዪኻ፣ እንተ ደኣ ጌርካ መከራ ኣለዎ፣ ግን ክርስትያን ስለ ዝኾንካ ጥራሕ ግን ኣይኮነን። የሱስ ክርስቶስ ሓደ ግዜ ከምዚ ኢሉ፣ ወንጌል ማቴዎስ እሞ ንርኣይ ምዕራፍ 16። ከምቲ ሃዋርያ ጳውሎስ ብዛዕባ ጸጋ ክምህር ከሎ፣ እዚ ማለትና ግን ሓጢኣት ንግበር ማለት ድዩ? ያ ኣይፋሉን ዝበሎ። ኣነ ኸኣ ኣንጻር መከራ ድየ ዝምህር ዘለኹ? ክርስትና መከራ የብሉን ድየ ዝምህር ዘለኹ? ያ ኣይፋሉን። ክርስትናስ እኳ ደኣ መከራ ኣለዎ እየ ዝብል ዘለኹ። ክርስትና እንታይ ኣለዎ? መከራ። ሕላገት ክርስትና እዩ መከራ፣ ፈተና። ግን እንታይ ክትገብር ክትጅምር ኣለካ? ክትሰርሕ ክትጅምር ክትክእል ኣለካ። ክትዓዪ ክትጅምር ክትክእል ኣለካ። ክትገብር፣ ንክርስትና ክትነብሮ ክትጅምር ክትክእል ኣለካ። ምዕራፍ 16 ከምዚ ኢሉ የሱስ ክርስቶስ ባዕሉ ክዛረብ። ካብ ፍቕዲ 24 ደላ ክትበጽሑ ከምዚ ይብል። ሽዑ የሱስ ንደቀ መዛሙርቱ በሎም፣ ንህይወቱ ከድሕና ዝደሊ ከጥፍኣ እዩ። ንህይወቱ ከድሕና ዝደሊ ማለት እንታይ ማለት እዩ? ተረዲእና ሕጂ? እዛ ህይወት ኢልዋ ዘሎ እዚ ነታ ዘዊ ዘይኮነቲ እንታይ እዩ ተላዒልና? ነዛ ነፍሱ ማለት እዩ። ካብ ነፍሱ ምጥፋእ እንታይ ክገብር ዝደሊ? ክድሕን ዝደሊ። ነታ ሳች ትብል ሓሳባት እዩ። ነታ ዘዊ ትብል ህይወት ኣይኮነን። እዚኣ እንታይ እንተ ኢልና፣ ነታ ህይወቱ እንታይ ክገብራ ዝደሊ? ከድሕና ዝደሊ። Which means መከራ ዘይደሊ፣ ፈተና ዘይደሊ፣ ብምኽንያት እምነቱ፣ መከራ ክሓልፍ ዘይደሊ ሰብ እንተ ደኣ ሃልዩ፣ ዳሕራይ ግን እንታይ ክገብራ እዩ? ከጥፍኣ። ዋይ፣ ኣይረኽባን። ምኽንያቱ ንክርስቶስ ምስዓብ ማለት ከም ፍቓዱ ምምልላስ ማለት መከራ ስለ ዘለዎ። ንመከራ እንተ ደኣ መሪጽካ፣ ደድሕሪኡ ስዒብካ፣ ከምኡ ክትነብር እንተ ደኣ ጀሚርካ፣ ነታ ካብ ስጋዕ መስቀል ዝነበራ ኣርኣያ ዝሓደገልና ንዓኣ ክንነብር እንተ ደኣ ጀሚርና፣ እታ የሱስ ክርስቶስ ዝገበራ ነገራት ወይ ድማ እታ ቅዲ ኣካይዳ ክንነብራ እንተ ደኣ ጀሚርና፣ እንታይ ንገብር ኣለና እንተ ደኣ ኢልና፣ ነፍስና ንኽሕድ ኣለና። ነፍስና ንቐብጽ ኣለና። ክርስትና ማለት ነፍስኻ ምቕባጽ ማለት። ነፍስኻ ምቕባጽ ማለት እንታይ ማለት እንተ ደኣ ኢልና፣ እታ የሱስ ክርስቶስ ዝሓለፋ ነገራት ምሕላፍ ማለት። ስለዚ ነዚ ነገራት እዚ ዘይደሊ፣ ንነፍሱ ክረኽባ ዝደሊ እንታይ ክገብራ እዩ? ዳሕራይ ከጥፍኣ እዩ። እቲ ንነፍሱ ከጥፍኣ ዝደሊ፣ ንነፍሱ ዝቐበጸ፣ መስቀሉ ዘልዓለ ሰብ ግን ኣብዚ ከጥፍኣ ይኽእል። ዳሕራይ ግን ንህይወቱ እንታይ ክገብራ እዩ? ክረኽባ እዩ። ናይ ዘለኣለም ህይወት ግን ስለዚ ከምዚ ኢሉ፣ ሽዑ የሱስ ደቀ መዛሙርቱ በሎም፣ ንህይወቱ ከድሕና ዝደሊ ከጥፍኣ እዩ፣ እቲ ንህይወቱ ምእንታይ ዘጥፍኣ ኸኣ፣ ምእንታይ እስኪ ንበል? ከኣ ክረኽባ እዩ እሞ፣ ስዕበኒ ዝፈቱ እንተሎ ህይወቱ ቀቢጹ መስቀሉ ኣልዒሉ ይስዓበኒ። ንሰብ ከ ኩሉ ዓለም ረቢሑስ ነብሱ እንተ ኣጥፍአ እንታይ ይጠቕሞ? ወይስ ሰብ በጃ ነብሱ እንታይ ክህብ? ወዲ ሰብ ብኽብሪ ኣቦኡ ምስ መላእኽቱ ክመጽእ እዩ እሞ፣ ሽዑ ንነፍሲ ወከፍ ከከም ግብሩ ክህቦ እዩ። ብድሕሪኡ ካልእ ሓሳብ ኣስፍሕ። እስከ ሓንቲ ነገር ክዛረብ እሞ ጸጋ ዝበሃል ከተሓያዛ፣ ምኽንያቱ ጸጋ ስለ ዝኾነት። ምስኡ እስከ ንበል። ሓሳረ መከራ እንተጸገብናስ ምስኡ ድማ ክንከብር ኢና። ኦኬ። ሕጂ የሱስ ክርስቶስ ካብዘን ሸውዓተ ማሕበራት ክዛረብ ከሎ እንታይ ኢሉ? ሓንቲ ክሳዕ ሞት ትብል ኣላ፣ ምሽ ሓቂ? ክሳዕ ሞት እስኪ ንበል። እሙን ኩን። ሓቂ ምሽ? እታ ክሳዕ ትብል እንታይ ማለት እዩ እንተ ደኣ ኢልና? ሰብ ናይ መወዳእታ ክሓልፋ ዝኽእል ፈተና ሞት እያ። ሓቀይ? እቶም ካልኦት ብምልኦም ናብ ሞት ዘብጽሑ እዮም። ወይ ድማ ብህይወት ክሳዕ፣ ካብ ህይወት ጀሚሩ ክሳዕ ሞት፣ ኣብ መንጎ ሞትን ብህይወት ዘለኻዮ ፔረድ ትሓልፎ መከራ ወይ ድማ ፈተና፣ እዚኦም ብምልኦም እንታይ እዮም ተባሂልና ኣብ መንጎ ዘለዉ ነገራት እዮም። እቲ ክሳዕ ዝብል ሓሳባት ግን እንታይ እዩ ተባሂልና? ሞት እዩ። እታ ናይ መወዳእታ ማለት እዩ። ምእንቲ እዚ እታ ክሳዕ ሞት ኢሉ ዘሎ ማለት እዩ። ኦኬ፣ ሰብ የሱስ ክርስቶስ ከምዚ ኢሉ፣ እታ ናይ መወዳእታ ማለት እዩ። ነቲ ንነፍስን ንመንፈስን ናብ ገሃነም ከእቱ ዝኽእል ወዳ፣ ንኣምላኽ ደኣ ፍርህዎ እምበር፣ ነቲ ንስጋ ክቐትል ዝኽእል፣ ንነፍሲ ግና እንታይ ክገብር ዘይክእል፣ ከጥፍእ ዘይክእል ወዲ ሰብ እንታይ ትበልዎ እዩ? ኣይትብለዎ። ስለዚ ሰብ ሓደ ነገራት ክገብር ይኽእል እዩ። ስጋኻ ስጋዕ ሙማት ክበጽሕ ይኽእል እዩ ማለት እዩ። ሕጂ እታ ጸጋ ትብል ንሓዝ። የሱስ ክርስቶስ ከምዚ ኢሉ ዶ ተዛሪቡ? የሱስ ክርስቶስ ካብ ሙታት ክትንስእ ከሎሲ እንታይ እዩ ገይሩ እንተ ኢልና፣ ንሞት እዩ እንታይ ገይርዎ? ስዒሩ። ኣሜን? ኧረ ኣሜን። ኣሜን። የሱስ ክርስቶስ ንሞት ዝሰዓሮ ምኽንያት ግን የሱስ ክርስቶስ ሞት ስለ ዝምልከቶ ድዩ? የሱስ ክርስቶስ ሞት ስለ ዝግብኦ ድዩ? እንታይ ደኣ? የሱስ ክርስቶስ ሞት ዝሰዓሮስ ንመን እዩ እንተ ደኣ ኢልና ንዓና። ስለዚ ኣብ መወዳእታ እውን እንተ ደኣ ሞይትና፣ ብድሕሪኡ ግን ብህይወት ክንነብር ኢና። ሞት እንታይ ኣይክገብረናን እዩ? ኣይክስዕረናን እዩ። ስለምንታይ እንተ ደኣ ኢልና፣ የሱስ ክርስቶስ ንሞት ስለ ዝሰዓሮ እምበር፣ ሞት ሓይሊ ስለ ዘይብሉ ኣይኮነን። ሞት ኣባና ሓይሊ ዘይብሉ ግን ስለምንታይ እንተ ደኣ ኢልና፣ የሱስ ክርስቶስ ንሞት ስለ ዝሰዓሮ። መዓስ? ቅድሜና ማለት። ስለዚ እቲ ናይ መወዳእታ ሞት ዝበሃል እኳ የሱስ ክርስቶስ እንታይ ገይርዎ እዩ እንተ ደኣ ኢልና፣ ናይ መወዳእታ ዝሰዓር ሞት እዩ ተጻሒፉ ኣሎ ዶ? ቆሮንቶስ ምዕራፍ 15፣ የሱስ ክርስቶስ ንሞት ስዒርዎ ክነሱሲ፣ እቲ ናይ መወዳእታ ዝሰዓር ካብ ሰባት ዝበሃል ዝጠፍእ ግን ሞት እዩ። ኣብቲ ቀዳማይ ካልኣይ ዝበሃል ነገራት ግን የሱስ ክርስቶስ እንታይ ገይርዎ እዩ እንተ ደኣ ኢልና፣ ስዒርዎ። ስለዚ እቲ ክሳዕ ሞት ዝበሃል ነገራት እኳ ናይ ፈተና ወይ ድማ ናይ መከራ የሱስ ክርስቶስ ስለ ዝሰዓሮ፣ ሞት ኣባና እንታይ የብሉን እንተ ደኣ ኢልና፣ ስልጣን የብሉን። ስለዚ ሞት እንተ ደኣ ደፍርሕ ኮይኑ፣ ሞት ግን ኣባና ስልጣን ሞት ኣባና ስልጣን እንተ ደኣ ደይብሉ እምበኣር፣ ካብ ምዉታት ክንትስእ ኢና ማለት እዩ። ኧረ ኣሜን። ኣሜን፣ ኣሜን። ሃዋርያ ጳውሎስ ንመን ሽሙ ሰብ ቆሮንቶስ ብዛዕባ ትንሳኤ ምዉታን ክዛረቦም ከሎ ከምዚ ኢሉ ተዛሪቡ። ሓቀይ? ንሕና ፈተና ንጸግብ ዘለና፣ መከራ ንጸግብ ዘለና፣ እዚ ኩሉ ሽግር ንሓልፍ ዘለና ሓንቲ ነገር ስለ ዝሓዝና። እንታይ? ተስፋ ስለ ዘላትና። እታ ተስፋ ኸኣ እንታይ እያ? የሱስ ክርስቶስ ካብ ምዉታት ስለ ዝተስአ። ብስሩ ካብ ምዉታት ዘይትንስኡ፣ ትንሳኤ ምዉታን እንተ ደኣ ደይሃልዩ፣ ብስሩ ካብ ምዉታት ዘይትንስኡ እንተ ደኣ ኮይኖም እዩ፣ ጽባሕ ክንመውት ኢና እሞ እንታይ ንግበር? ንብላዕን ንስተን። እንታይ ንብላዕን ንስተን እንታይ ማለት እዩ እንተ ደኣ ኢልና፣ ካብ ምብላዕን ካብ ምስታይን ደኣ ኩሉ ሰብ ኣዕሪፉ እዩ፣ ኣየብኮርናን እኮ። ግን እንታይ ማለት እዩ እንተ ደኣ ኢልና፣ ከም ድሌትና ንንበር፣ ከም ድሌትና ደይ ንነብር ዘለና፣ ብመከራ ብምኽንያት እምነትና ንሓልፍ ዘለና ግን ትንሳኤ ምዉታን ስለ ዘሎ እዩ። የሱስ ክርስቶስ ካብ ምዉታት ስለ ዝተስአ እዩ። ሓቀይ ምሽ? ንምሳሌ ኢሉ፣ ኣነ ከም ሓደ ግእዚ ኣብ ኤፌሶን ምስ ኣራዊት እንተገጠምኩስ፣ ብስሩ ምዉታት ዘይትንስኡ እንተ ደኣ ኮይኖም፣ ከምቲ እዩ። ኣነ ግን ኣብ ኤፌሶን ምስ ኣራዊት ዝገጥም ዘለኹ፣ ክሳዕ እዚ ነገራት እዚ ንህይወተይ ዝወፈኽዋሲ፣ ትንሳኤ ምዉታን ከም ዘሎ እንታይ ስለ ዝገበርኩ እየ? ስለ ዝፈለጥኩ። ስለዚ የሱስ ክርስቶስ ንሞት ስዒርዎ እዩ። ሞት ኣባና ምልኪ የብሉን፣ ኣባና ስልጣን የብሉን። እቲ ክሳዕ ዝብል ከኣ እቲ ናይ መወዳእታ ነገራት ከኣ ሞት እዩ። ሞት እኳ እንታይ ይገብረና እንተ ደኣ ኢልና ኣይምልከናን እዩ። ዋይ? የሱስ ክርስቶስ ካብ ምዉታት እንታይ ስለ ዝገበረ? ስለ ዝተስአ። ስለዚ ምስኡ እንተ ሞትና ምስኡ ድማ እንታይ ክንገብር ኢና ኢሉ? ኧረ ኣሜን። ኣሜን፣ ኣሜን። ሓደ ግዜ ሃዋርያ ጳውሎስ ንጢሞቴዎስ ክዛረቦ ከሎ ከምዚ ኢሉ ክነግረኩም። ኣብ ካልኣይ ምዕራፍ ከምዚ ኢሉ፣ ኩነታት እንተ ደኣ ርኢናዮ፣ ሃዋርያ ጳውሎስ ንጢሞቴዎስ እዛ ጽሕፍቲ እዚኣ ክጽሕፈሉ ከሎ፣ ወይ ድማ እዘን መልእኽታት እዚአን ክጽሕፈሉ ከሎ፣ ኣብቲ ግዜ እቲ ሃዋርያ ጳውሎስ፣ ጢሞቴዎስ ኣብ ኤፌሶን ፓስተር ኮይኑ ዘገልግለሉ ዝነበረ ግዜ ይበሃል። ኣብቲ ግዜ እቲ ድማ ገለ መምሃራን ናይ መጽሓፍ ቅዱስ ክዛረብሉ ከለዉ ኸኣ፣ ካብ 20 ስጋዕ 25 ዓመት ዘሎ ከባቢ መንእሰይ ፓስተር ኮይኑ ዘገልግለሉ ዝነበረ ግዜ እዩ። እዚ ዕድመ እዚ ኢሎም ይዛረቡ ማለት እዩ። ኣብዚ ግዜ እዚ ብጣዕሚ ቤተክርስትያን ኣብ ሽግርን ኣብ ፈተናን ዝነበረትሉ ግዜን ሰዓታትን እዩ። ስለዚ ቤተክርስትያን ኣብ ፈተናን ኣብ ሽግርን ዝነበረትሉ ግዜን ሰዓታትን ቀዳማይ ንፈተና ተቓላዓይ መን? ኣገልጋሊ። ሓቂ? ቀዳማይ። ምኽንያቱ ቀዳማይ ብኹሉ ነገራት ንሱ ኣርኣያ ክኸውን ክኽእል ኣለዎ። ጀነራሊ ካብቲ ኣይድያ ናይቲ ጽሑፍ ብምውሳድ፣ ገለ ተንተንቲ ናይ መጽሓፍ ቅዱስ ጢሞቴዎስ ኣብቲ ግዜ እቲ ቁሩብ ኣብ ፍርሃት ዝነበረሉ ግዜን ሰዓታትን ኢሎም ይዛረቡ። ስለዚ ሃዋርያ ጳውሎስ ከጸናንዖ ከሎ ከምዚ ኢልዎ፣ ኣብ ገሊኡ ከምኡ ኢልዎ ኣሎ፣ ምሽ ሓቀይ? እንታይ ግበር ኢልዎ? ግብሪ ወንጌላዊ ግበር፣ ሓቀይ? መከራኻ እንታይ ግበር? ጽገብ ኢሉ ተዛሪብዎ ኣሎ፣ ሓቀይ? ኣብዚ ጽሑፍ እዚ እንተ ደኣ ርኢና ከምዚ ኢሉ ተዛሪብዎ ኣሎ። ካልኣይ ጢሞቴዎስ፣ ካልኣይ ምዕራፍ ከምዚ ኢሉ፣ ካብ ፍቕዲ 8 ዘሎ እታ ካልኣይቲ ሕጥቦ ጽሑፍ ደላ ከምዚ ትብል፣ ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታት ዝተንስአ የሱስ ክርስቶስ እንታይ ግበር? ዘክር። ንመን ዘክር? ነቲ ካብ ምዉታት ዝተንስአ የሱስ እንታይ ግበር? ዋይ፣ የሱስ ክርስቶስ ካብ ምዉታት ዝተንስአ ሲ ሞት ስለ ዝምልከቶ፣ ካብ ምዉታት ምትንሳእ ኸዓ ስለ ዝምልከቶ እንደይኮነ ሲ፣ ሰባት ዳሕራይ ከም ዝሞቱ፣ ምስ ሞቱ ግን ካብ ምዉታት ከም ዝትንስኡ መታን ከረድእ፣ ንሓይሊ ሞት መታን ክስዕር ኢሉ እዩ የሱስ ክርስቶስ ካብ ምዉታት ተሲኡ እሞ፣ ሞት እንተኾነ እውን ከም ዘይመልከካ ፍለጥ እዩ ድብሎ። ኣሜን። ሞት እውን እንተኾነ እንታይ ኣይገብረካን እዩ? ኣይመልከካን እዩ። ስለዚ እቲ ናይ መወዳእታ ፈተና፣ እቲ ናይ መወዳእታ ሽግር ዝበሃል ሞት እዩ። ኪንዮ ሞት ዝበሃል ነገራት ካልእ ፈተና የለን። ኪንዮ ሞት ዝበሃል ካልእ ሽግር የለን። ግን ክዝክር ከለኻ እዚ ነገራት ዘክር። የሱስ ክርስቶስ ካብ ምዉታት እንታይ ገይሩ እዩ? ተሲኡ እዩ። ኣሜን። ንዕኡ ዘክሮ። በዚ ነገራት እዚ ክትሓልፍ ከለኻ ዘክሮ። የሱስ ክርስቶስ ስለ ገዛእ ርእሱ ኣይኮነን ካብ ምዉታት ተሲኡ። የሱስ ክርስቶስ ንስኻ መታን ካብ ምዉታት ክትትስእ፣ ሞት ድማ ኣባኻ ከም ዘይመልኽ መታን ክትፈልጥ ኢሉ እዩ ካብ ምዉታት ተሲኡ እሞ፣ ስለዚ እቲ ናይ መወዳእታ ሽግር ሞት ስለ ዝኾነ፣ ንዕኡ እናሓሰብካ እታ ናይ መወዳእታ ነገራት እዚኣ እንድሕር ኮይና፣ ሞት ከኣ ኣባኻ ከም ዘይመልኽ እንተ ደኣ ፈሊጥካ፣ ንፈተና ክትጋፈጦ ኣይትሽገር ዲኻ እሞ፣ ንዕኡ እንታይ ግበር ይብሎ ኣሎ? ዘክር። ንዕኡ እንታይ ግበር? ሕሰብ። ስለዚ እቲ ጸጋ ዝበሃል ንሪኦ ኣለና። ምኽንያቱ የሱስ ክርስቶስ እዩ ንሞት ስዒርዎ እምበር፣ ንሞት ደይንፈርሖ፣ ንሞት ባዕልና ክንስዕሮ ስለ ዝኾንና ኣይኮነን። ጸጋ ማለት ናይ ሰብ እንኮላይ ዝበሃል ነገራት ዘይብሉ ስለ ዝኾነ፣ ንሕና ሞት ክንስዕሮ፣ ሞት ኣባና ከይመልኽ የሱስ ክርስቶስ ንሞት ስለ ዝሰዓረ። ኣሜን፣ ኣሜን። ኣሜን ክሰ። ኣሜን። ሽዑ ከምዚ ኢሉ፣ ብዛዕባኡ ከም ገባሪ ክፉእ ተቖጺረ፣ ክሳዕ ሞቑሕ ሓሳረ መከራ እጸግብ ኣለኹ። ግናኸ እቲ ቃል ኣምላኽሲ እንታይ ይገብርኒ? ኣይእሰርኒ እዩ። ስለዚ ኢሉ፣ ምእንቲ እቶም ሕሩያት፣ ንሳቶም ድማ እቲ ኣብ ክርስቶስ የሱስ ዘሎ ምድሓን ምስ ናይ ዘለኣለም ክብሪ ምእንቲ ክረኽቡ፣ ንኹሉ እንታይ ይገብር ኣለኹ ኢሉ? ዕገስ ኣለኹ። ሽዑ ከምዚ ኢሉ ተዛሪቡ። እሙን ቃል፣ ምስኡ እንተ ሞትና፣ ምስኡ ኸኣ ብህይወት ክንነብር ኢና። እንተ ተዓገስና፣ ምስኡ ኸኣ ክንነግስ ኢና። ተኸሓድናዮ፣ ንሱ ኸኣ ክሕደና እዩ። ንሕና እንተ ጠለምናዮ፣ ንሱ ንርእሱ ክሕድ ኣይኮነሉን እዩ እሞ፣ እሙን ኮይኑ እዩ ዝነብር። ኣሜን። እቲ ቃል እንታይ ኢልዎ? እሙን እዩ። እንታይ ዝብል እዩ እሙን? ትንሳኤ ዝበሃል ነገራት ኣሎ ዝብል ቃል እሙን እዩ። ኣሜን። ስለዚ ንዕኡ ኣሚንካ ምስቲ ቃል ሙት፣ ምስኡ እንታይ ክትገብር ኢኻ? ክትትስእ ኢኻ። ምኽንያቱ እቲ ቃል እንታይ እዩ? እሙን እዩ። ኣሜን። ስለዚ ብፈተና እኳ ዋላ እንተሓለፍካ እቲ ቃል እሙን እዩ። ኣሜን። ንዕኡ ሕሰብ። ትንሳኤ ሙታን ዝበሃል ነገር ኣሎ። ግን ሎማዓንቲ ንህይወተይ ከምኡ ድማ ንህይወትኩም ሓደ ነገራት ከዘኻኽር እታ ናይ መወዳእታ ፈተና፣ እታ ናይ መወዳእታ ሽግር ትበሃል ኣብዛ ዓለም እዚኣ ሞት እያ። እታ ናይ መወዳእታ ኣልቲሜት ትበሃል ፈተና ሞት እያ። የሱስ ክርስቶስ ግን ንሞት ስዒርዎ እዩ። ፈተና ዝበሃል ነገራት ካብ ንእሽተይ ስጋዕ ሞት ዝበሃል ነገራት ኣባና ዘይሰርሓሉ ዘይዓየሉ ነገራት እንተ ደኣ ሃልዩ ገለ ነገራት ኣሎ ማለት እዩ። ወይ ነቲ ንኽንነብሮ ዘለና ነገራት ኣይነበርናን፣ ወይ ወንጌል ኣይሰበኽናን። ወይ ከኣ ዝተራእየ ነታ ካልኣይቲ መንግስቲ ሸክ ዝገብር ዘንቀሳቕስ ነገራት የለን። እዚ ነገራት እዚ መታን ክህሉ ግን ንሕና ክንገብሮ ዝግባኣና ነገር ዝሓለፈ ግዜ ሓደ ነገር ኣጋጢሙ ነገርኩ። ኖርማል ማለት ወንጌል ክምስክር ኢለ ወፂአ ቀዳም እናመስከርኩ ከለኹ ዳሕራይ ንሓደ ሰብ ረኺበዮ ማለት እዩ። ሰብ ከም ዝቕየረኩም ክነግረኩም ስለ ክብሪ ድብል ነገራት ክንመጽእ ኢና ንርኢ ኢና። ዳሕራይ ኣድላዪ ገይረ ዘለኹ ገለ መለ ማለት እዩ። ሰላም ክብሎ ከለኹ ኣኽቢሩ ሰላም ኢሉኒ ገለ መለ ጽቡቕ ከነዕልል ጀሚርና ማለት እዩ። ጽቡቕ ከነዕልል ጀሚርና፣ ጀሚርና ዳሕራይ ሽዕኡ ስርሐይ ከኣ እሱ ስለ ዝኾነ ወንጌል ክምስክረሉ ጀሚረ ማለት እዩ። እናረኣኹ ኣረዳድኡ ተቐይሩስ ከንቋሽሸኒ ጀሚሩ ማለት እዩ። ግርም ኢሉኒ ሽዑ። ለካ እንተ ደኣ ክትሰርሕ ጀሚርካ፣ እንተ ደኣ ክትገብር ጀሚርካሲ፣ ፈተና ካብ ኣይዞሌሽን ኣትሒዙ ማለት። ኦኬ፣ ካብኦም ዲኻ ኸዓ እዮም ዝብሉኻ። ምኽንያቱ ንየሱስ ክርስቶስ እኳ ተመሳሲሉ እንተ ትኸይድ ነይሩ፣ ነዛ ምድሪ እዚኣ እንተ ትሓልፋ ነይሩ፣ የሱስ ክርስቶስ ውርደት ከጋጥሞ ኣይክእልን። እንታይ ስለ ዝገበረ? ስለዚ መጽሓፍ ቅዱስ ክዛረብ ከሎ ምስኡ እንታይ እንተገበርና ኢሉ፣ ሓሳረ መከራ እንታይ እንተገበርና፣ ብምንታይ ንሓሳረ መከራ ንጸግብ? ኣብ ፈተና ባዕልና ክሬት ንገብሮ ፈተና የለን። እቲ ክንገብሮ ዝግባኣና ነገራት ክንገብር ምስ ጀመርና ግን መከራ። ግን እቲ ናይ መወዳእታ እንታይ እንተ ደኣ ኢልና፣ እቲ ኣልቲሜት ሞት። ንሞት ከዓ የሱስ ክርስቶስ እንታይ ገይርዎ እዩ? ኣመልከና፣ ኣይሰኣነና። ኣሜን። እሺ፣ እግዚኣብሔር ይመስገን። ኣብቲ ሓሳባት ንምለስ። ሰዓት ስክራይ ውራይ ስለ ዘሎና ክንደይ? ሰለስተ፣ ሓሙሽተ ኣለና። ሮሜ ንመለስ። እታ ካልኣይቲ ክንውድኣ መታን፣ ኣብ ዝሓለፈ ጽሑፍ ዳርጋ ዓመት ክንገብር ቀሪብና። ኦኬ። ስለዚ እንታይ እዩ እምበኣር፣ ምስኡ ሓሳረ መከራ እንተጸገብና፣ ምስኡ ድማ እንታይ ክንከውን ኢና? ክንከብር። ለካ ድሕሪ መከራ እንታይ ኣሎ? ምስኡ ክብረት ኣሎ ማለት። የሱስ ክርስቶስ ሞይቱ ኣይተረፈን። የሱስ ክርስቶስ እንታይ ኮይኑ እዩ ተላዒልና? ከቢሩ እዩ። ዝጽበየና ዘሎ እንታይ እዩ ተላዒልና? ክብረት እዩ። ባይ ዘ ወይ፣ ባይ ኮንቪክሽን ማለት እዩ። ብርትዒ ቅድሜኻ ሓደ ነገራት ከም ዘሎ እንተ ደኣ ዘይፈሊጥካ፣ ጽቡቕ ነገራት ኣብ ቅድሜኻ ዘሎ ነገራት እንተ ደኣ ዘይፈሊጥካ፣ ንሓደ ነገራት ዋጋ ክትከፍል ኣይትኽእልን። ንሓደ ነገራት ዋጋ ክትከፍል ዝገብረካ እንታይ እንተ ደኣ ኢልና፣ ኮንቪክሽን ወይ ድማ ርትዒ። ኣነ ሃዋርያ ጳውሎስ ደጊመ ከምጻልኩም። ብስሩ ምዉታት ዘይትንስኡ እንተ ደኣ ኮይኖምሲ፣ ጽባሕ ክንመውት ኢና እሞ እንታይ ንግበር? ንብላዕን ንስተን። Which means ሕጂ እንታይ ማለት? ትንሳኤ ዝበሃል ነገራት ስለ ዘሎ እየ መከራ ዝጸግብ ዘለኹ ማለት እዩ። ሓቂ? ከም ሓደ ግእዚ ኣብ ኤፌሶን ምስ ኣራዊት ዝገጥም ዘለኹሲ፣ ኖርማል እንስሳ ማለት እዩ። ምስ እንስሳ ተበኣስ ኢሎም ኣባኢሶሞሲ፣ ምስ እንስሳ ሕራይ ኢሉ እንታይ ዝገብር ዘሎሲ፣ ኣብ ቅድሚኡ ሓደ ነገራት ስለ ዝገበረ እዩ። እቲ ኣብ ቅድሚኡ ዝገብሮ ዘሎ ኸዓ እንታይ እንተ ደኣ ኢልና፣ ትንሳኤ ዝበሃል ስለ ዘሎ እዩ እምበር፣ ንሞት እዩ ዝኣቱ ዘሎ ማለት እዩ። ስለዚ ምስኡ ሓሳረ መከራ እንተ ጸገብና፣ ምስኡ እንታይ ክንገብር ኢና? ክንከብር ኢና። ምስኡ ክንከብር ምዃንና እንተ ደኣ ፈሊጥና ኢና ሓሳረ መከራ ክንጸግብ ንኽእል እምበር፣ ምስኡ ክንከብር ምዃንና እንተ ደኣ ዘይፈሊጥና፣ ክብሪ ዝበሃል ነገራት ከም ዘሎ እንተ ደኣ ዘይተረዲእና፣ ምስኡ ሓሳረ መከራ ኣይንጸግብን ኢና። መጀመርታ ብዛዕባ እዚ ክብሪ ዝበሃል ነገራት ክዛረብ። ክብሪ እንታይ ማለት እዩ? ክብሪ ኢልና ክንሓስብ ከለናስ፣ ምናልባት እንተትሕተቱ፣ ሓደ ግዜ ብዛዕባ ክብሪ እናመሃርኩ ከለኹ ከምኡ ኢለ ተዛሪበ ነይረ። እስኪ ንእሽተይ ክስታይ ክገብረኩም፣ ፕሊዝ። ክብሪ ኢልኩም እንተትሓስቡሲ፣ ንክብሪሲ እንታይ ኢልኩም ዴፊኒሽን ምሃብኩሞ? ንእሽተይ ነገራት ጽሓፍዎ እንተትበሃሉ፣ ሰብ ነናቱ ዴፊኒሽን ክህቦ ይኽእል እዩ። ግን እስኪ ንእሽተይ እስኪ ሕሰቡ፣ እንታይ ማለት እዩ ክብሪ? ስልጣን። ንክርስቶስ ምምሳል። ሪስፔክት። ንክርስቶስ ምምሳል። ኦ፣ ያ፣ ንክርስቶስ ምምሳል። ጽቡቕ፣ ያ። ኣነ እንታይ ደልየ፣ እቲ ክብሪ ዝበሃል ዴፊኒሽን እንታይ ምበልናዮ? ሕጂ ደሓን መልሲ ተሃቡኒ። ብናትኩም ዴፊኒሽን ግን ክትህብዎ ትኽእሉ። ክብሪ ማለት ግን እንታይ ማለት ምበልኩ መሲልኩም? ክብሪ ማለት እንታይ ማለት እዩ? ምስ ውሽጣዊ ስምዒት ዝተተሓሓዘ፣ ካብ ገዛእ ርእስኻ ካብ ካልእ ኣካልን እትረኽቦ ግብረ መልሲ ውጽኢት ናይ ዘሎካ ክእለት፣ ጸጋ፣ ፍልጠት፣ ቦታ ወይ ድማ ስልጣን፣ ወይ ድማ ወለዶ ወዘተ ወይ ድማ ትሕዝቶ። እዚኣ ክነግረኩም። ምስ ውሽጣዊ ስምዒት ዝተተሓሓዘ፣ ካብ ገዛእ ርእስኻን ካብ ካልእ ኣካልን እንታይ እትረኽቦ ግብረ መልሲ። ንሰብ ክተኽብሮ እንተ ደኣ ክትክእል ኮይንካሲ፣ መጀመርታ እንታይ ኢኻ ተኽብሮ? ሕጂ ንዓይን ንጆንን ዝፈልጡና ሰባት ኣለዉ፣ ክነግረኩም። ኦኬ? ዴፊኒሽን ክትገብርዎ ኣይትኽእሉን ኢኹም። ንዓይን ንጆንን ዘለኩም ቦታ ኣብ ኣእምሮኹም ግን ኣብዚ ክላሳት ዝበሃል ነገራት የብልኩምን፣ ኣይትፈልጥዎን ኢኹም። ማለት ዴፊኒሽን ክትገብርዎ ኣይትኽእሉን ኢኹም። ኣብ ኣእምሮኹም ግን እንታይ ኣለኩም እንተ ደኣ ኢልና፣ ትህብዎ ቦታ ኣሎ። ሓደ እንታይ ኣሎ? ሓደ ስፍራ ኣሎ። እዚ ስፍራ እዚ ሕጂ ከምዚ ብክላስ ዝተፈላለየ ነገራት ኣይኮነን። ግን ብምንታይ ኢኹም ሕጂ ንዓይን ንጆንን ኣብ ኣእምሮኹም ዝተፈላለየ ዓይነት ቦታ ሂብኩምና ዘለኹም እንተ ደኣ ኢልኩም፣ ካብዘን ነገራት እዚኤን ዝተበገሰ እያ። ካብ ምንታይ እንተ ደኣ ኢልና፣ ውጽኢት ናይ ዘሎካ ክእለት፣ ጸጋ፣ ፍልጠት፣ ቦታ ወይ ድማ ስልጣን ወይ ድማ ወለዶ ካልእ ወይ ድማ ትሕዝቶ ወዘተ ማለት እዩ። እንታይ? ካብ ካልእ ኣካል ምስ ውሽጣዊ ኣካል፣ ምስ ውሽጣዊ መንነትካ ዝተተሓሓዘ እንታይ እዩ እንተ ደኣ ኢልና ግብረ መልሲ። ግን እቲ መበገሲታቱ ግን እዞም ነገራት እዚኦም። ንሰብ በቲ ዘለዎ ፖዚሽን፣ ንሰብ በቲ ዘለዎ ስልጣን፣ ንሰብ በቲ ዘለዎ ክእለት፣ ንሰብ በቲ ዘለዎ ፍልጠት፣ ወይ ድማ ንሰብ ብወለድኡ ብኻልእ ነገራት ኣብ ውሽጥኻ ትህቦ ክብሪ ኣሎ። ሓደ ግዜ እንዳመሃርኩ ከለኹ ነጊረዮም ነይረ። ኣብ ኡጋንዳ እንዳመሃርኩ ከለኹ ማለት። ናብ ሓደ እንዳ ምግብ ቤትሲ ምስ ገለ ሰባት ኣቲና። ፕሊስ ተረድኡኒ። ምስ ገለ ሰባት ኣቲና። ዳሕራይ እቲ ቦታ ናይ ክስታይ፣ ጽቡቓት ጽቡቓት ዝበሃላ ቦታስ ሪዘርቭድ ድብል ቦታ ገይሮም ሒዞመን ማለት እዩ። ዳሕራይ ሽዑ ምስ ኣተና ኩለን ሪዘርቭድ ኮይነን ማለት እዩ። ዳሕራይ ነታ ወይተር ሓቲትናያ፣ ኮፍ ክንብል ደሊና ገለ ኢልናያስ ሪዘርቭድ ኢላትና። እቲ ወዲ ግን ይፈልጦ እዩ፣ ሪዘርቭድ ኮይኑ ኣይኮነን። ዳርጋ መብዛሕትኦም ጸዓዱ ካስተመር ኣለዎ። ርእሰ ተረዳ። ሕጂ ኩሉ ግዜ ሪዘርቭድ ዘይኮነ ክነሱስ ሪዘርቭድ ኢሎም ይሕዝዎ እሞኒ፣ ንሳቶም ምስ መጹ ግን ንዕኦም ቦታ እዩ። ካብ ምንታይ እዮም ሕጂ ፈላልዮምና ዘለዉ? ራእይ ሕጂ ኣብ ክሶም ማለት። ሓቂ? ኣብ ምንታይ እዩ ዘሎ እቲ ግብረ መልሲ? እቲ ግብረ መልሲ ግን ካብ ምንታይ መጺኡ እንተ ደኣ ኢልና፣ ምስ ውሽጣዊ ስምዒትካ ዝተተሓሓዘ፣ ካብ ምንታይ? ካብ ትሕዝቶ፣ ካብ ክእለት፣ ካብ ቦታ፣ ካብ ስልጣን፣ ካብ ወለዶ፣ ካብ ገለ መለ ዝተተሓሓዘ ነገራት ንሰብ ኣብ ውሽጥኻ ትህቦ ነገራት ኣሎ። ክብሪ ማለት እዚ ማለት። ሓንቲ ነገር እንዶ ደሓን ክነግረኩም፣ ፕሊስ፣ መታን ክትርድኡ። እንዳሰዓብዎ ከለዉ ከም ተራ ሰብ ፈልጥዎ ነይሮም። ሓቂ የሱስ ክርስቶስ ንመጀመርታ ግዜ ተኣምራት ዝገበረሉ ወይ? ኣብ ቃና ዘገሊላ። እንታይ ይብል? የሱስ ክርስቶስ ተኣምራት ምስ ገበረ እንታይ ይብል? ሽዑ ክብረቱ ገለጸ። ደቀ መዛሙርቱ ኸኣ ብኡ what they said፣ ዋው፣ ኖርማል ሰብ እባ ኣይኮነን ኢሎም ማለት እዩ። ሽዑ ኣብ ኣእምሮ ክትገልጾ ዘይትኽእል ነገራት ኣብ ሓደ ቦታ ሳደይብ ኣቢሎም ናብ ሓደ ቦታ ሰቒሎሞ ማለት እዩ። ብዝርድኣኩም ነገር እንታይ ገይሮም ማለት እዩ? ኦ፣ እዚስ ካልእ ባይ ኢሎም ቦታ ሂቦም ወሲኾም። ክብረት ከምኡ እዩ። ንሰባት ብዝተፈላለየ ዓይነት መለክዒ ኣብ ህይወትና ወይ ድማ ኣብ ኣእምሮና ዝተፈላለየ ቦታ ኣለዎም ሰባት። This is ክብረት፣ ክብሪ ማለት እዩ። ካልኣይ ክብሪ ማለት እንታይ ማለት ተራኢልና፣ እቲ ኣባኻ ውሽጣዊ ስምዒትካ ዝፍጠር፣ ግናኸ ውጽኢት ናይ ፍልጠትን ምርዳእን ርትዕን ናይቲ ዘሎካ ነገር። ብናትና ፐርሰናል ክንመጽእ ከለና ከኣኒ ንገዛእ ርእሱ ሰብ ክቡር ምዃኑ ዝፈልጣ፣ ከም ክቡር ገይሩ ዝሪኣ ከኣኒ እንታይ ተራኢልና፣ ብምኽንያት እቲ ዘለዎ ቦታ እንታይ ብምኽንያት እቲ ዘለዎ ክብሪ እንተ ደኣ ፈሊጡ፣ እሞ ኸዓ ርትዒ እንድሕር ሃልይዎ፣ ሰብ ዋላ የኽብሮ ኣየኽብሮ፣ ንገዛእ ርእሱ ግን ክቡር ገይሩ ክሪኣ ይኽእል። ሰብ ሕጂ ክልተ ነገራት ኣለዎ። ሰባት፣ ዋላ ሕሱር ክነሱ በቲ ባህሪ፣ ግን በቲ ንሶም ለክዕዎ መለክዒታት፣ ብትምህርቱ፣ ብፍልጠቱ፣ ብጸጉኡ ወይ ድማ ብትሕዝትኡ ወይ ድማ ብኻልእ ነገራት ሰባት ንሰብ ኣብ ውሽጦም እንታይ እንተናኢልና ኣብ ገለ ቦታ ክገብርዎ ይኽእሉ እዮም። ሰብ ከኣ ንገዛእ ርእሱ የኽብራ እዩ። ብዛዕባ ገዛእ ርእሱ ጽቡቕ ዝኾነ ምርዳእ፣ ጽቡቕ ዝኾነ ኮንቪክሽን፣ ብዛዕባ መንነቱ ጽቡቕ ዝኾነ ኣረዳድኣ እንተ ደኣ ሃልይዎ፣ ንገዛእ ርእሱ ክቡር ምዃኑ እንተ ደኣ ፈሊጡ ከኣ ክቡር ገይሩ ይሪኣ እዩ። ሊትራሊ ሰብ ትምህርቲ ከም ዘለዎ እንተ ደኣ ፈሊጡ፣ ወይ ድማ ምሁር ምዃኑ ካብ ካልኦት ሰባት ብልጫ ከም ዘለዎ እንተ ደኣ ፈሊጡ፣ ኣብ ገዛእ ርእሱ እንታይ እንተ ደኣ ኢልና ክብሪ ኣለዎ። ሓቀይ ምሽ? ንገዛእ ርእሱ ሲ ከም ኖርማል ኣይሪኣን። ዋይ? እንተ ደኣ ኢልና ዘለዎ ነገራት ይፈልጥ እያ። ሕጂ ትሕት ምባል ካሊእ ሕደግዎ። ትሕት ምባል ማለት ወሪድካ፣ ረዲእኹምኒ ኣለኹም? ንሰብ ከተገልግሎ ምኽኣል ማለት እዩ ትሕትና። የሱስ ክርስቶስ ከምኣ እዩ ገይሩ፣ ምሽ ሓቀይ? ጎይታን ኣምላኽን እዩ። እንታይ ትብሉኒ ኣለኹም? ከምኡ ድማ ኢሉ። ሓቀይ ምሽ? ግን የሱስ ክርስቶስ ኣእጋር ደቀ መዛሙርቱ ሓጺቡ። ኣእጋር ደቀ መዛሙርቱ ክሓጽብ ከሎ ግን ጎይትነቱ ሓዲግዎ ድዩ? ኖ። ጎይታ ከሎሲ እንታይ ገይሩ ማለት እዩ? ትሕት ኢሉ ማለት እዩ። ሓቀይ ምሽ? ስለዚ እቲ ምትሓት ኣይኮንኩን ዝዛረብ ዘለኹ። ዝደለካ ነገራት ግን ምፍላጥ። ንስኻስ ክቡር ምዃንካስ ምፍላጥ ማለት እዩ። ስለዚ እዚ ድማ እንታይ እንተ ኢልና ብፍልጠት ዝመጽእ ወይ ድማ ብርትዒ ዝመጽእ ኣብ ውሽጥኻ ዘሎካ ነገራት ማለት እዩ። ስለዚ ሰብ ዝህበካ ነገራት ኣሎ፣ ንስኻ ኸኣ ንገዛእ ርእስኻ ትፈልጣ ነገራት ኣሎ ማለት እዩ። ክብሪ። ሳልሰይቲ ሓሳባት ክዛረብ፣ ፕሊስ እንተ ደኣ ተረዲእኩም። ንሓደ ነገር ክቡር ዘብሎ ፍሉይነት ካብቶም ምስኡ ዘለዉ ነገራት። ንሓደ ነገራት ክቡር ዘብሎ ድማ እንታይ እንተ ኢልና ኸዓ ፍሉይነት ናይቶም ምስኡ ዘለዉ መወዳድርቱ እዩ። ንኽልተ ነገራት ወይ ድማ ንሰለስተ ነገራት ገለ ተመሳሰልቲ ዝመስሉ፣ ግን ካባታቶም ሓደ ብገለ ነገራት ብልጫ ዘለዎ ከተወዳድሮም ከለኻ፣ ካባታቶም ሓደ ብልጫ ዘለዎ እንድሕር ኣውጺኻ፣ እቲ ብልጫ ዘለዎ ኢልካ ተውጽኦ ዘለኻ ካብቶም ኣብኡ ዘለዉ ክብሪ ኣለዎ ማለት እዩ። Am I right? ክብሪ ኣለዎ። ሓቀይ ድየ? ስለዚ ክብሪ ዝበሃል ከኣ እንታይ ተራእዩና? ካብ ክልተ ነገራት ወይ ድማ ካብ ምስኡ ዘለዉ መወዳድርቲ ኣውጽእ ኣቢልካ ብልጫ ዘለዎ ከተቐምጥ ከለኻ ክብሪ ይበሃል ማለት እዩ። ስለዚ ብዛዕባና ንምጻእ ሕጂ ድማ ክነግረኩም፣ ብዛዕባና ንምጻእ። ሓደ ዝረኸብናዮ ክብሪ ኣሎ። ካልኣይ፣ ኣብ መንፈሳዊ ሓቂ ዝተወደ፣ ግናኸ ናብ መንፈሳዊ ክውንነት ዘይመጸ እንጽበዮ ክብሪ ኣሎ። ሳልሳይ፣ ብምድላይን ብምጽላይን ክመጽእ ዘለዎ ክብሪ ኣሎ። ሰለስተ ዓይነት ክብሪ። ክብሪ ኢልና ክንዛረብ ከለና ሲ፣ ንሓደ ነገራት ኣምጽእ ኣቢልና፣ ንኹሉ እቲ ካልእ ክብርታት ብምሉኡ ኣብዚ ሓደ ሰኲዕና ንሪኦ ነገራት ዘይኮነሲ፣ ክብሪ ድብል ኣብ መጽሓፍ ቅዱስና እንተ ደኣ ርኢናዮ፣ ነዞም ሰለስተ ነገራት ገሊጹ ኢና ንረክብ። እቲ ሓደ ዝረኸብናዮ ክብሪ። ዝረኸብናዮ ክብሪ ሕጂ ንገዛእ ርእስና ክቡራት ምዃንና ክንፈልጥ፣ እዚ ብሞትን ትንሳኤን ናይ የሱስ ክርስቶስ ዝተወደአ ነገራት። ንሱ ድማ እንታይ እንተ ደኣ ኢልና፣ ኣምላኽ ምሳና ምዃኑ። ሰብ ካብቲ ደለዎ ዝተበገሰስ ክብሪ ኣለዎ። ካበይ ዝተበገሰ? ካብቲ ደለዎ። ካበየናይ? ካብ ትምህርቱ፣ ካብ ፍልጠቱ፣ ካብ ትሕዝትኡ። ሓቀይ? እቲ ዘለዎ ነገራትሲ ንዕኡስ እንታይ የብሎ እዩ እንተ ደኣ ኢልና፣ ክቡር ኣብሎ እዩ። ምኽንያቱ እቲ መሊእዎ ዘሎ ነገራት ክቡር እንተ ደኣ ኮይኑ፣ እቲ ሰብ እንታይ እንተ ደኣ ኢልና፣ ወይ ድማ እቲ ነገር እንታይ እንተ ደኣ ኢልና፣ ክቡር እዩ። ሓንቲ ነገር ትነግር። ክልተ ሓደ ዓይነት ቢኬር ምጽዋ። ነቲ ሓንቲ ማይ ምልዋ፣ ብድርዳእ፣ ነቲ ሓንቲ ጸባ ምልዋ። ነዘን ክልቲኤን ከተወዳድርወን ከለኹም ኣየነይቲ ክብሪ ኣለዋ? ጸባ። ክልቲኤን ግን እተን ቢኬር ሓንቲ እየን። ብምኽንያት እቲ ኣብ ውሽጠን ዘሎ ግን ካብ ክልቲኤን ክብሪ እንታይ ኣለወን? ፍልልይ ኣለዎ። ከተወዳድረን ከለኻ። መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ ፕሊስ ተረድኡኒ። ንመጀመርታ ቅድሚ ውድቀት ክንመጽእ እንከለና፣ ዝነበረና ነገራት እንታይ ነይሩ እንተ ኢልና፣ ኣምላኽ ኣባና ነይሩ። ንሕና ኸኣ ብመንፈሳዊ ህላወና ምስ ኣምላኽ ሕብረት ነይሩ። ሞት ምስ መጸ ግን፣ ናብ ሮሜ ሳልሳይ ምዕራፍ እንተ ደኣ መጺኹም እንታይ ድዩ መሲልኩም? ኩሎም ሓጢኦም ክብሪ ኣምላኽ ስኢኖም እስኪ ንበል። ክብሪ ኣምላኽ ስኢኖም። እንታይ ማለት እዩ እንተ ደኣ ኢልና፣ ሓጢኣት ምስ ገበረ ኣዳም፣ ኣዳም ከኣ ውክልና ናይ ሰብ፣ ኩሉ ሰብ፣ ኣምላኽ ብመንፈሳዊ ህላወኡ ካብ ሰብ ስለ ዝወጸ፣ ብምኽንያት ሓጢኣት ኩሎም ክብሪ ኣምላኽ እንታይ ኮይኖም? ስለዚ ድማ ኣብ ሰብ ክብረት ዝበሃል ኣይነበረን። ኣምላኽ፣ ራእዩ ሕጂ ኣምላኽ፣ ፕሊስ ተረድኡኒ። ኣምላኽ ከም ህዝቢ በቲ ሓደ ንጽላሎታዊ መንገዲ፣ በቲ ሓደ ድማ ንምምጻእ ናይ የሱስ ክርስቶስ ሰንሰለታዊ መንገዲ፣ ካብ ኣብርሃም ኣትሒዙ ህዝቢ ወይ ድማ እስራኤል ምስ ሓረየ፣ ካብ ዓለም ብምሉኡ ክብረት ዝነበሮም፣ ኣምላኽ ምስኦም ዝኾነ፣ ግን ከኣኒ በቲ ትኽክለኛ መንገዲ ዘይኮነስ ብጽላሎታዊ መንገዲ መን ጥራይ እዮም ነይሮም እንተ ደኣ ኢልና፣ እስራኤላውያን ጥራይ እዮም ነይሮም። ምእንቲ እዚ ሮሜ ራብዓይ ምዕራፍ እንድሕር ሪኦሞ እንታይ እዩ? እስራኤላውያን እዮም እሞ ምስ በለ እንታይ እዩ? ውልድነትን ክብርን ኪዳንን ምሕጋግ ሕግን ተስፋን ኣቦታትን ናቶም እዮም። ክብሪ ናይ መን ኢሉ? ናይ እስራኤል። ሓንቲ ነገር ማለት ከማይ እንድሕር ኮይንኩም፣ ከማይ ኢኹም ኢለ ከዓ ይሓስብ። ምናልባሽ፣ እስራኤላውያን ክትሓስቡ ከለኹም፣ እስራኤላውያን ዝበሃል ነገራት፣ ባይ ኔቸር እስራኤላውያን ኢልኩም ክትሓስቡ ከለኹም ሲ፣ ክቡራት ሰባት ምዃኖም እዮም ኣብ ርእስና ንስእል። ሓቀይ ምሽ? ዋይ? ምኽንያቱ እቲ እግዚኣብሔር ምስኦም ዝነበሮ ነገራት። ሓቀይ ደይኮን? ኣብ ኣእምሮኻ ሲ ፍልይ ዝበለ ቦታ ኣለካ። ስለምንታይ እንተ ደኣ ኢልና፣ እግዚኣብሔር ምስኦም እንታይ ስለ ዝኾነ? ስለ ዝነበረ። ካብ ምንታይ እዩ ምስኦም ነይሩ እንተ ደኣ ኢልና፣ ሕጂ ፕሊስ ተረድኡ። ናይ መጀመርታ ንእስራኤላውያን ካብ ምድሪ ግብጺ ከውጽኦም እንከሎ፣ ቀዳማይ እግዚኣብሔር ናይ ምስኦም ምዃን ትእዛዝ ክህቦም ከሎ እንታይ ኢልዎም? ኣብ ምዕራፍ 25 ንመጀመርታ ግዜ ዘጸኣት እንታይ ኢልዎም መሲልኩም? ድንኳን ስርሑለይ። ስለምንታይ? ኣነ መታን ኣብ ማእከልኩም እንታይ ክኸውን? ክነብር። ድንኳን ምስ ሰርሑሉ ሽዑ ታቦት ገይሮም ኣብ ማእከሎም ነይሩ እግዚኣብሔር ማለት እዩ። ስለዚ እግዚኣብሔር ንእስራኤላውያን ክብሮም እንታይ እንተ ደኣ ኢልና፣ ታቦት እግዚኣብሔር ኣብ ማእከሎም ምህላው እዩ። ኤሊ ሓጢኣት ምስ ገበረ፣ ደቁ እውን ሓጢኣት ምስ ገበሩ፣ ክብረቶም ሒዞሞ ኸዓ እንተረዲኹም ኣለኹም ናብ ውግእ ምስ ወረዱ፣ ኣብ ውግእ ኸዓ ታቦት እግዚኣብሔር ምስ ተማረኸ፣ ሽዑ ሰበይቱ ንፊንሃስ ናብ ሕርሲ ምስ ቀረበት፣ ጻዕሪ ሞት ተታሒዛ እናሓረሰት ኮላ፣ ወዲ ኸኣ ስለ ዝወለደት፣ ወዲ ኸኣ ኣብ እስራኤል ክቡር ስለ ዝኾነ፣ "ኣጆኺ፣ ኣጆኺ፣ ሓሪስኪ ኢኺ፣ ወዲ ኸኣ ወሊድኪ ኢኺ" ኢለን ኣዋልድ። ንሳ ግን እንታይ ኢላቶ? ክብረት ካብ እስራኤል ርሒቑ። ደጊም ኢካቦድ። ዋይ፣ ታቦት የለን። ህላወ ናይ እስራኤል ካብ ማእከል እስራኤል ስለ ዘየለ፣ ሕጂ እስራኤል ክብሩ እንታይ ኮይኑ እዩ? ተቐንጢጡ እዩ። እስራኤል ከም ኖርማል ሰባት ኮይኑ እዩ። ክብሪ ካብ እስራኤል ዝበሃል ነገራት እንታይ ኮይኑ እዩ? ኣልጊሱ እዩ፣ ተላዒሉ እዩ። ስለዚ እስራኤል ክብሪ ዝበሃል የብሉን፣ ከም ካልኦት ሰባት ኮይኑ እዩ። ስለዚ ነዚ ዝውለድ ቆልዓ ንመዘከርታ መታን ክኸውን ታቦት ስለ ዘየለ ኢካቦድ በሎ ይላል። ለካ እስራኤል ፍልይ ዘብሎስ ታቦት እግዚኣብሔር ኣብ ማእከሉ ምህላው እዩ። ምኽንያቱ እስራኤል እባ እግዚኣብሔር ብመንፈሳዊ ህላው ካብቲ ህላወ መንፈሳዊ ኣካል ዘለዎ ሰብ ምስ ወፀ ኩሎም ሓጢኦም ክብሪ ኣምላኽ ስኢኖም ዝተባህለ ለካ እግዚኣብሔር እንታይ ስለ ዝኾነ እዩ? ካብ ሰብ ስለ ዝወፀ እዩ። ሰብ ለካ ብደይ እግዚኣብሔር እንታይ ኣይኮነን እንተ ኢልና ክቡር ኣይኮነን፣ ክብረት ዝበሃል ነገር። የሱስ ክርስቶስ ምዕራፍ 17 ወንጌል ዮሃንስ ክዛረብ ከሎ፣ ብዛዕባ እቶም ብኣይ ዝኣምኑ ድማ እምበር ብዛዕባ እዚኦም ጥራሕ ኣይኮንኩን እዩ። ሓቀይ ምሽ? ናብ መስቀል ክኸይድ ከሎ ማለት እዩ። ብኣንድነት ፍጹማት ክኾኑ ምስ በለ እንዳተዛረበ ከሎ እንታይ ኢሉ መሲልኩም? ከምቲ ኣነ ንስኻን ሓደ ዝኾንና፣ ኣነ ኣባኻ ንስኻ ድማ ኣባይ፣ ንሳቶም ድማ ኣባና ሓደ ክኾኑ። መዓስ ማለት እዩ? ሕጂ ድሕሪ ትንሳኤ ማለት እዩ። ሽዑ እንታይ ኢሉ? እቲ ዝሃብካኒ ክብሪ እንታይ ገበርክዎም ኢሉ? ሃብክዎም። ኣየናይ ክብሪ? ከምቲ ንስኻ ኣባይ ዘለኻ ኣነ ኸዓ ኣባኻ ዘለኹ። ዳሕራይ ግና ኣነ ካብ ምዉታት ምስ ተሳእኩ ንሳቶም ህይወት ምስ ረኸቡ፣ ንሳቶም ኣባና ንሕና ኸዓ ኣብኦም ምስ ኮንና ግን እቲ ዝሃብካኒ ክብሪ እንታይ ገበርክዎም? ሃብክዎም። ለካ ክብርስ እግዚኣብሔር ምሳኻ እዩ። ኣምላኽ ምሳኻ ክህሉ ከሎ እዩ ክብሪ። ካብኡ ንላዕሊ ክብሪ የለን። ስለዚ ሰብ ዘሎካ ይረዳኣዮ ኣይረዳኣዮ፣ እቲ ቀዳማይ እንታይ እንተ ደኣ ኢልና፣ ንስኻ ዘሎካ ነገራት ብምፍላጥ፣ ርትዒ ብምህላው፣ ክቡር ሰብ ምዃንካ እንተ ደኣ ፈሊጥካ፣ መጽሓፍ ቅዱስ ክዛረብ ከሎ እንታይ ኢሉ? ክቡር ሰብ ግና ክቡር ሓሳብ ይሓስብ እዩ። ኣበይ ከ ይጸንዕ እዩ? ብደይ ዝኾነ ነገር፣ ብጸጋ። ስለዚ እዚ እንታይ እንተ ደኣ ኢልና፣ ዝረኸብናዮ ጸጋ። ዝረኸብናዮ ምሳና ዘሎ። የሱስ ክርስቶስ ከም ናይ ብሕቲ መድሓኒና ጌርና ምስ ተቐበልናዮ ንሕና ክቡራት ሰባት ኢና። ስለምንታይ እንተ ደኣ ኢልና ክብሪ ናባና እንታይ ኮይኑ እዩ ተመሊሱ እዩ። ኩሎም ሓጢኦም ክብሪ ኣምላኽ ስኢኖም። ግናኸ እቲ ብየሱስ ክርስቶስ ዝርከብ በጃ ምሕላፍ ግና ብኸምኡ እንታይ ይገብሩ ኢሉ? ይጸድቁ። እንታይ ማለት እንተ ደኣ ኢልና ንሱ ናብ ኣምላኽ፣ ኣምላኽ ድማ ናብኦም። ኣሜን። ኣሜን፣ ኣሜን። ክብሪ እንታይ ኮይኑ ማለት እዩ? ተመሊሱ። ካልኣይ ክብሪ። ስለዚ መጀመርታ ነዚ ሓሳባት እዚኣ ክዛረብ፣ ወዲ ፕሊስ ተረድኡ። እታ ካልኣይቲ ክብሪ ማለት እንታይ ማለት እዩ ኢለ ተዛሪበ ነይረ። ኖ፣ ኖ፣ ሳልሰይቲ ሓሳባት ተዛረብኳ። ካብተን ሓሳባት ንሓደ ነገር ክቡር ዘብሎ እንታይ፣ እታ ካልኣይቲ ሳልሰይቲ ሓሳባት ንሓደ ነገር ክቡር ዘብሎ ፍሉይነት ኣብቶም ምስኡ ዘለዉ ነገራት ወይ ድማ ተወዳዲሩ ካባታቶም ክበልጽ ከሎ ማለት እዩ። እታ ካልኣይቲ ሓሳባት ግን እንታይ ኢለ? እቲ ኣባኻ ዘሎ ኣብ ውሽጣዊ ስምዒትካ እንታይ ዝኸውን? ዝፍጠር። ግናኸ እንታይ እዩ? ውጽኢት ናይ ፍልጠትን ምርዳእን ርትዕን ናይቲ ዘሎካ ነገር እዩ። ሰብ ክቡር ከሎ፣ ሰብ ክቡር ከሎ፣ ሰብ ክቡር ከሎ ማለት እዩ። ምክንያቱ ሓንቲ ነገር ነው። ኩሎም ሓጢኦም ክብሪ ኣምላኽ ስኢኖም ንበል። ስለዚ ክብሪ የብሎምን ማለት እዩ። ሓቀይ ምሽ? ዲፎልት ሓቀይ ክብሪ የብሎም። ኦኬ። የሱስ ክርስቶስ ምስ ሞተ፣ ምስ ተስአ ግን፣ ዋላ በቲ ዝሓለፈ ንምሃሮ ዝነበርና ህይወት ኣላትና ማለት ሲ ኣምላኽ ኣባና ኮይኑ ማለት። ይረዳኣና ኣይረዳኣና ደይ ንሪኦ ነገራት ስለ ዝኾነ እምበር ሓቂ ኣምላኽ ኣባና እዚ ኸዓ ንመን እዩ እንተ ደኣ ኢልና ኸዓ ነቲ ንየሱስ ክርስቶስ ከም ናይ ብሕቲ መድሓኒኡ ገይሩ ዝተቐበሎ እዩ። ንዝኾነ መንፈሳዊ ብጽሕና ዘለዎ ዝምልከት ኣይኮነን። ሰብ ግን ክቡር ከሎ ብምኽንያት ፍልጠትን ርድኢትን ናይቲ ዝፈለጦ ኸዓ ርትዒ ዘይምህላው ግን ክቡር ከም ዘይኮነ ኮይኑ ክርድኦ ይኽእል። በቲ ዝተፈጸመ ፍጻመ ክቡር እዩ፣ ምኽንያቱ ኣምላኽ ምስኡ ዘሎ ሰብ። ብድረአ ነገራት ስለ ዝኾነ እዩ እምበር፣ ከመይ ኢልኩም ትሓስቡ እስኪ? እዚኣ እስኪ ንሕሰብ። እታ ሰይቲ ፊንሃስ ዝተዛረበቶ፣ ታቦት እግዚኣብሄር ስለ ዝተወስደሲ፣ በቃ፣ ክብረት ካብ መን ርሒቑ እዩ? ብተዘዋዋሪ መንገዲ ሰይም እያ ማለት እዩ። ካበየነይቲ ተራኢና ኣዳም ሓጢኣት ምስ ገበረስ፣ ኣምላኽ ካባታቶም ስለ ዝኸደስ፣ ክብረት ካብ ሰባት ርሒቑ እዩ ማለት እዩ። የሱስ ክርስቶስ ግን እንታይ ኢሉ? እቲ ዝሃብካኒ ክብሪ ከም ሰብ፣ ኣነ ኸዓ እንታይ ገበርክዎም ኢሉ? ስለዚ ብደሎና ነገራት እምበኣር ኣምላኽ ኣባና ስለ ዘሎ ንሕና እንታይ ኢና እንተ ደኣ ኢልና ክቡራት። ኣሜን። ኣብቲ ካልኣይቲ ሓሳባት፣ ኣብቲ መንፈሳዊ ሓቂ ዝተወደአ ግናኸ ናብ ክውንነት ዘይመጸ እንጽበዮ ክብሪ ከኣ ኣሎ። እዚ ክብሪ እዚ እንታይ እንተ ደኣ ኢልና፣ ሓንቲ ወይ ምናልባሽ ካልኣይ ሳሙኤል፣ ክስታይ ዝገበርክዎ፣ ናይ ሰይቲ ፊንሃስ ዝነበረ ክስታይ ነበርኩም ኣብ ካልኣይ ሳሙኤል ክትረኽብዎ ትኽእሉ ኢኹም። እዚ ካልኣይ ንረኽቦ ከኣ እንታይ እንተ ኢልና፣ እቲ መንፈሳዊ ሓቂ ዝተወደአ። ናብ መንፈሳዊ ክውንነት ግን ኣይመጽን። እዚ ክብሪ እዚ ድማ ተዋሂቡና ኣሎ ማለት እዩ። ነዚኣ እዛ ካልኣይቲ ሓሳባት ዝተዛረባ እዩ። እንታይ ኢሉና? ምስኡ ሓሳረ መከራ እንተጸገብና፣ ምስኡ ድማ እንታይ ክንከውን ኢና? ክንከብር ኢና። ስለምንታይ እንተ ደኣ ኢልና፣ እቲ ሓደ ክብሪ ዘብሎ ናብ ሳልሳይ ሓሳባት፣ እቲ ካልኣይ ሓሳባት ክንርኢ ከለና፣ እቲ ሳልሳይ ሓሳባት ክንሪኦ ከለና፣ ንሓደ ነገር ክቡር ዘብሎ ፍሉይነት ካብቶም ምስኡ ዘለዉ ነገራት እዩ። ኣብቶም ኣብኡ ዘለዉ ፍልይ ዝበለ ነገራት እንተ ደኣ ሃልዩ፣ እንታይ የብሎ እንተ ደኣ ኢልና፣ ክቡር የብሎ፣ ብልጫ ኣለዎ ማለት እዩ። ነዚ ኣብዚ ክብሪ እዚ ተዛሪብዎ ዘሎ እንታይ እንተ ደኣ ኢልና፣ መጽሓፍ ቅዱስና ንየሱስ ክርስቶስ ከም ናይ ብሕቲ መድሓኒና ጌርና ተቐቢልናዮ ኣለና። በቲ ውዱእ ዕዮ ናይ ጸጋ እዚ ክብሪ እዚ ረኺብናዮ ኣለና። እዚ ክብሪ እዚ እንታይ ዓይነት ክብሪ እንተ ደኣ ኢልና፣ የሱስ ክርስቶስ ለቢስዎ ዘሎ ክብሪ። እዚ የሱስ ክርስቶስ ብስጋ ማለት እዩ። ለቢስዎ ዘሎ ክብሪ ኸኣ እንታይ እዩ ተባሂልና? እቲ ሰማያዊ ስጋ እዩ። ቃል ኣሜን ክሰ። ኣሜን፣ ኣሜን። እዚ ሰማያዊ ስጋ የሱስ ክርስቶስ ለቢስዎ ዘሎ፣ ምስኡ ሓሳረ መከራ እንተ ደኣ ጸጊብና፣ ምስኡ ክንትንስእ ከለና፣ እዚ ክብሪ እዚ እንታይ ክንገብሮ ኢና እንተ ደኣ ኢልና? ክንለብሶ ኢና። ስለዚ መጽሓፍ ቅዱስ ክዛረብ ከሎ፣ በጀካ እዚ ስጋ እዚ፣ የሱስ ክርስቶስ ካብ ምዉታት ምስ ተስአ፣ ኣምላኽ ካልእ ስጋ ስለ ዝፈጠረ፣ እዚ ስጋ እዚ፣ ምስዚ መዋድደርቱ ናይዚ ስጋ እዚ፣ ስጋ ዝበሃል ነገራት ክሓስብ ከሎ፣ እዚ ምድራዊ ስጋ እዩ፣ እቲ ግን ሰማያዊ ስጋ ስለ ዝኾነ፣ እዚ ሰማያዊ ስጋ እዚ ካብዚ ምድራዊ ስጋ ብመወዳድርቲ እንተ ደኣ ርኢናዮ፣ እንታይ ኣለዎ እንተ ደኣ ኢልና፣ ክብሪ ኣለዎ። ምኽንያቱ ንሓደ ክቡር ዘብሎ እንተ ደኣ ኢልና፣ ምስ መወዳድርቱ ተወዳዲሩ ብልጫ ክህልዎ ከሎ። ምእንቲ እዚ ቆሮንቶስ ምዕራፍ 15 እንተ ደኣ ርኢናዮ ከምዚ ኢሉ፣ ከምቲ ምድራዊ ስጋ ዘሎ፣ ከምኡ ድማ መንፈሳዊ ሰማያዊ ስጋ ኣሎ ኢሉ። ሓቀይ ግን እንታይ እዩ ሽዑ ግን? ግናኸ ክብሪ እቶም ምድራዊ በይኑ እዩ፣ ክብሪ እቲ ሰማያዊ ኸዓ ስለዚ እዩ እዚ ናይ ውርደት ስጋ ይዝራእ። ዳሕራይ ግን ካብ ምዉታት ምስ ተሳእና ግን ሰማያዊ ስጋ ክንለብስ ኢና። ስለምንታይ እንተ ደኣ ኢልና፣ እዚ ሰማያዊ ስጋ ካብዚ ምድራዊ ስጋ እንታይ ክኸውን? ይኸብር። ስለዚ እዩ ነዚ ክብሪ እዚ እናረኣና ኢና መከራ ክንጸግብ ንኽእል። ብዛዕባ የሱስ ክርስቶስ ኣብ ዕብራውያን ምዕራፍ 11 ድዩ ክዛረብ ከሎ፣ 12 ናይ መጀመርታ ክዛረብ ከሎ እንታይ ኢሉ? ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እንታይ ዝገበረ? ዝተዓገሰ፣ ጀማሪ እምነትናን ደምዳሚያን የሱስ እንታይ ንግበር ኢሉ? እንታይ መታን ከይትኾኑ ኢሉ? ነፍሳትኩም መታን እንታይ ከይገብራ? ከይሕለላ። ተስፋ ከም ዘይብልኩም ኮይንኩም መታን ከይትመላለሱ፣ ነፍስኹም ከኣ መታን ከይሕለል ኣብዛ ምድሪ እዚኣ ክትመላለሱ ከለኹምሲ፣ ነቲ ጀማሪ እምነትን ደምዳሚያን ዝኾነ የሱስ ክርስቶስ እንታይ ግበሩ? ጠምቱ። እንታይ ገይሩ እዩ ንሱ? ንሱ ካብ ምዉታት እንታይ ገይሩ እዩ? ንሱ ሰማያዊ ስጋ እንታይ ኮይኑ እዩ? ስለ መን እዩ ለቢሱ? ስለዚ እዚ ክብሪ እዚ ምስኡ ሓሳረ መከራ እንተጸገብና ምስኡ ድማ እንታይ ክንከውን ኢና? ክንከብር ኢና። ኣሜን። ኣሜን። ግዜና ስለ ዝኣኸለ መልእኽቲ ዮሃንስ ሳልሳይ ምዕራፍ ተዛሪበ ክውድእ። መራነ እኳ ይወድኣ። ካብ እንዳ መርዑት ከይሰጉና። ተረዲእኹም ንክትኮኑ ተስፋ እገብር። እግዚኣብሔር ይመስገን፣ ኣብ መንጎ ስለ ዝመጹና ከዓ ሰላምታ ክስታይ ከይገበርና ይሓልፍ። መዳ፣ ከምኡ ድማ ቢኒ፣ ዘማራይ ቢኒ፣ እንቋዕ ደሓን መጻኹም። ዌልካም እግዚኣብሔር። ቢኒ ብሩኽ ኣቐዲሙ ይመጽእ። እሺ፣ ሳልሳይ ምዕራፍ፣ ሳልሳይ ምዕራፍ ከምዚ ኢሉ፣ ፕሊስ፣ እዚኣ ተረድኡ። ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ ድማ ኢና ምስ በለ ሽዑ እንታይ ኢሉ? ስለዚ ኸዓ ዓለም ንዕኡ ኣይፈለጠቶን እሞ ንዓና ኸዓ ኣይትፈልጠናን እያ። ኣቱም ፍቑራተይ፣ ሕጂ እንታይ ኢና? ውሉድ ኣምላኽ ኢና። ኣሜን። ሽዑ ረኣዩ፣ እንታይ ከም እንኸውን ከኣ ገና ኣይተገልጸን። እንታይ ከም እንኸውን ኣይተገልጸን። ኣሜን። ንሱ ምስ ዝግለጽ ኢና እስኪ ንብል። ንሱ ምስ ዝግለጽ። ንሱ ክግለጽ ከሎ ከመይ እዩ ክግለጽ? ከምታ ደሎ፣ ከምታ ካብ ምዉታት ዝተንስኣ። ምሽ ሓቀይ? እንታይ እዮም ኢሎሞ ነቶም ሰብ ገሊላ ናብኡ ክጥምቱ ከለዉ? እንታይ ኢሎሞ? ንምንታይ ናብ ላዕሊ ገጽኩም እንታይ ትገብሩ ትጥምቱ? ከምዚኣ ኢልዋ ዝኸይድ ዘሎ ከምኣ ኢሉ ክመጽእ ከሎ እንታይ ክትገብርዎ ኢኹም? ትርእይዎ ኢኹም። ኣሜን። ንሱ ክግለጽ ከሎ ከምታ ደለዋ፣ ከመይ ናይ ውርደት ስጋ ሒዙ ዘይኮነሲ፣ ክቡር ስጋ፣ ሰማያዊ ስጋ ሒዙ እንታይ ክገብር እዩ? ክግለጽ። ኧረ ኣሜን። ኣሜን፣ ኣሜን። ሽዑ እንታይ እዩ መሲልኩም? ከምታ ዘለዋ ክንሪኦ ኢና። ንዕኡ ከም እንመስል። እዛ ንዕኡ ንመስል ዝብል ሓሳባት ንኽድካይድ ኣይኮነትን። እንታይ ደኣ ነታ ንሱ ዘለዋ ነገራት ምስ ረኣናዮ ከም ዘለዎ ሽዑ ንዕኡ እንታይ ክንከውን ኢና? ክንመስል ኢና። Which means ከምታ ንሱ ዘለዋ ብኽብሪ እንታይ ክንከውን ኢና? ክንቅየር ኢና። ኣሜን። እዚ ናይ ውርደት ስጋ ክሓልፍ እዩ፣ ካልእ ስጋ ግን ክንለብስ ኢና። እዚ ምስዚ ተወዳዲሩ እምበኣር ካብ መወዳድርቱ ተዳሪእናዮ እዚ ብልጫ ስለ ዘለዎ እቲ መንፈሳዊ ካብቲ ስጋዊ፣ እቲ ሰማያዊ ካብቲ ምድራዊ እንታይ ይገብር? ይኸብር። ኣሜን። ናብኡ ምስ ኣተና ከዓ ንሕና እንታይ ኢና እንተ ኢልና ክብሪ ክንለብስ ኢና። ምኽንያቱ እዚ ክብሪ እዚ እንታይ ይገብረና ስለ ዘሎ? ስለ ዝጽበየና። ስለዚ እንታይ ኢሉ እምበኣር ምስኡ ሓሳረ መከራ እንተጸገብና ምስኡ ድማ እንታይ ክንከውን ኢና? ክንከብር። ምኽንያቱ የሱስ ክርስቶስ እንታይ ስለ ዝኾነ? ስለ ዝኸበረ። ኣሜን። ኣሜን። ስለዚ የሱስ ክርስቶስ ካብ ምዉታት ስለ ዝተንስአ ክብሪ ይጽበየና። እሱ ድማ ንጸጋ ደብሎ እንታይ እንተ ኢልና ቅድም ኣባና ዘይኮነሲ ብኣና ወይ ዝባ ንዓና መታን ክኸውን ነቲ ፍጻመ መጀመርታ ኣብኡ እዩ እንታይ ኮይኑ እንተ ኢልና ተፈጺሙ። ንሕና ብኡ ኢና እንወርስ። ንሱ ብዝወረሶ ነገራት ኢና እንታይ ንኸውን? እንወርስ። ኣሜን። ስለዚ እዚ ክብሪ እዚ ከዓ ኣሎና ማለት እዩ። ኣብ ዘለና ተንሲእና ንኣምላኽ ከነመስግን። ልብኹም ፍርቂ መርዓ ዝተሓሰብ። ዘሚሮም ኢለ ኣይዝምርን፣ ምኽንያት ኣይኮንኩ ዘመስግናን፣ ከም ዘይተገብረሉ ሰብኣይ ተገይሩለይ እሞ ክዝምር፣ ከም ዘይተገብረሉ ሰብኣይ ተገይሩለይ እሞ ክዝምር። ኣሎኒ ምኽንያት። ኣቱም ሰባት እዚ ክብሪ ከማን ምኽንያት እዩ በጃ። ኣሎኒ ምኽንያት። ኣሎኒ። እዛ መዝሙር እዚኣ ጥራሕ ክንጅምር ኢና ምስ ቢኒ ኮይና። ዘሚሮም ኢለ ኣይዝምርን፣ ዘመስግናን። ዘሚሮም ኢለ ኣይዝምርን፣ ምኽንያት ኣይኮንኩን ዘመስግናን። ከም ዘይተገብረሉስ፣ ከም ዘይተገብረሉ ሰብኣይ ተገይሩለይ እሞ ክዝምር፣ ከም ዘይተገብረሉ ሰብኣይ ተገይሩለይ እሞ ክዝምር። እግዚኣብሔር ይመስገን። እስኪ ሕጂ እዚኣ ሓንቲ ኣረዳእኩም። እዛ ትምህርቲ ናት ጽንዓት ማለት እዩ። ዋላ እውን ሕጂ ንቢንያም ክዝምር ኢኻ ውጻእ ስለ ዝበልክዎ፣ ኣብኣ ከለኹም ሕጂ ኣእምሮኹም ንመን ተጸቢኹም ኣሎ? ምኽንያቱ ቢንያም ካባይ ንላዕሊ ዝምር፣ ሓቀይ?